ዘመስገንኩዎ ንጎይታ ከምልኽ ዕድል ስለ ዝረኸብኩ ብጣዕሚ ሕጉስ የእግዚአብሔር መስገን ኣብ ማእኸል ህዝቢ ኣምላኽ ምህላው ማለት በረኸት እዩ ኣብ ማእኸል ህዝቢ ኣምላኽ ደው ኢልካ ንእግዚአብሔር ምምላኽ ማለት ኣብ ጸጋ እግዚአብሔር መስገን ስለዚ ንጎይታ ክነመስግኖ ኢና እዚ መዓልቲ እዚ ሂብና ደሎ ስቕ ኢሉ ይኮነን ኣብ መዓልትና ተወሲኻ ዘላ ስቕ ኢላ ኣይኮነትን ብሂወት ክነበረ ኣይክመውትን ክብሪ እግዚአብሔር ድማ ክርኢ ሎም መዓንቲ ናይ እግዚአብሔር ክብሪ ናይ እግዚአብሔር ዝኾነ ሓሳብ ክንርኢ ኮይና ብሂወት ኣለና ስለዚ ብሂወት እንድሕር ኣለና ካብ ኣምላኽ ዝኾነ ጽቡቕ ነገር ኣለና ካብ ኣምላኽ ዝኾነ ሰናይ ነገር ኣለና እግዚአብሔር መስገን ስለዚ እግዚአብሔር ዝዛረበና ነገር ኣለዎ እግዚአብሔር ንዓና ዝኾነ ጽቡቕ ነገር ስለ ዘለዎ እስከ ንጎይታ ክንጸባበየ ኢና ኣብ ጽቡቕ ናይ ኣምልኾ መንፈስ እናጸኒሕና እስከ ንጎይታ ድማ ተመስገን ንስኻ ሕያዋይ ጓሳ ስለ ዝኾንካ ተመስገን ንበሎ ንሱ ንመጋስዩ ኣብ ምንታይ የውዕሎም ይድብል ቃል ኣምላኽ ኣብ ልሙዕ ሸኻ እግዚአብሔር ኣቦና እዩ ንነፍሲ ወከፍና ድማ ዝኸውን ጽቡቕ ነገር ኣለዎ ስለዚ ኣብዚ መንፈስ ኮይና እስከ ንጎይታ ተመስገን ንበሎ ብሂወት ዘለኹ ጸጋኻ በዚሕለይ ብሂወት ዘለኹ ናትካ በረኸት በዚሕለይ ናትካ ደገፍ በዚሕለይ ምሕረትካ በዚሕለይ ፍቕርኻ በዚሕለይ ደለኹ ስለዚ ተመስገን እስከ በልዎ እስከ ክብሪ ሃብዎ ከነምልኽ እናጸኒሕና ንጎይታኻ እስከ ተመስገን ንበሎ ኣብዚ በጋጣሚ ዝመጸ ወላ ሓደ ሰብ ስለ ዘየለ እግዚአብሔር ሰናይ እዩ ነታ ትደልዮ ነፍሲ ቃል ኣምላኽ እንታይ ዝብለና ንሱ ሰናይ እዩ ነታ ትደልዮ ነፍሲ የኣመነ ነፍሲ ወከፍና መጺና ደለና ካብ ጎይታ ገለ ደሊና ኢና ኣነኩም የምሳኻትኩም ካብ ጎይታ ገለ ደልየ መጺ ኣለኹ ነፍሲ ወከፍና ድማ ደሊና ገለ መጺና ኣለና ነታ ንጎይታ ተጸባበዩ ነፍሲ እግዚአብሔር ሰናይ እዩ በቲ ዘድልያ ዘበለ ሁሉ ብትደልየ ደይኮነ በቲ ሳ ደድልያ ጎይታ የሓሌላ ስለ ዝኾነ ይፈለጥ ስለ ዝኾነ ብዘድልየና ዘበለ ጎይታ ሎማዓንቲ ድማ ክራኸበና እዩ ነምልኾ ኣምላኽ ሕያው ኣምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ያው እዩ ኣይተለወጠን ትማሊ ድሰርሕ ዝነበረ ጎይታ ሕጂውን ይሰርሕ እዩ ትማሊ ድንቂ ዝገበረ ጎይታ ሕጂውን ድንቂ ይገበር እዩ ትማሊ ዝዓይ ዝነበረ ንብዙሓት እናዞረ ጽቡቕ ዝገበረ ጎይታ ደቁ መዛሙርቱ ጎይታ ተሰቂሉ ሞይቱ ምስ ተበሉ በቃ ብዙሕ ብኡ ተስፋ ጌርና ደርና ሕጂ ግና ተቐቢሩ ኢሎም ንዕንቱ ከፈተሎም እሞ ህያው ምዃኑ ኣረጋገጹ ንሱ ሕጂውን ህያው እዩ ንሳቶም ሮማይት ተስፋ ዝገበርናሉ ሕጂ ሞይቱ ዝበሉ እቲ ሞይቱ ዝተባሃለ እሱግን ህያው ኮይኑ ሕጂውን ይሰርሕ ምሳኺ ኮይኑ ምስ በይቱ ኮይኑ ድማ ጎይታ የዓዩ እግዚአብሔር መስገን እስከ ኣብዚ መንፈስ ዝኾይና ንጎይታ ክንጸባበየና ጎይታ ተመስገን ኣስጌሓዊ ናብዚ ክትመጸለይኻ ሼኮላ ማፋን ዳዳዳ ባሸዲ ሃሌሉያ ነምልኾ ኣምላኽ ዓብይ ኣምላኽ እዩ ኣብ ዝፋኑ ዘሎ ኣምላኽ እዩ ነገርካ ዝፈለጥ ነገርኪ ዝፈለጥ ውሽጥኺ ዝፈለጥ ኣብ ምንታይ ኩነታት ዘለኺ ዝፈለጥ እግዚአብሔር ብነገር ኩሉ ከልዕለኪ ብነገር ኩሉ ከተሰዓካ ኣብ ዝፋኑ ኣሎ እስከ ፍንሕንሕ ንበል ኣብ ምንታይ ኩነታት ኣለኹም ብዘየገድስ ንእግዚአብሔር ከነመስግኖ ክንጅምር ከለና ኣፍና ክንከፍት ከለና ኢድ እግዚአብሔር ሓይሊ ትገብር ይብለና ኣብቲ ናይ ጻድቃን ድንኳን ኩሉ ግዜ እንታይ ዘሎ ዕልልታ ኣሎ ምስግና ኣሎ ዋላ ኣብ ከምኡ ኩነታት ኣይተሃሉ ከተመስግን ክጅምር ከለኻ ግና ኢድ እግዚአብሔር ሓይሊ ትገብር እግዚአብሔር ክሰርሕ ይጅምር እግዚአብሔር ነገራትካ ከነቃንቕ ይጅምር እግዚአብሔር ድንቅ ነገር ክገብረልካ ይጅምር ሼኮዳ ማፋን ዳዳዳ ባሽ ኣብ ዝፋኑ ንሱ ኣይለዋወጥን ዘምልኾ ኣምላኸይ ኣይደክም ኣይሕልም ኣብ ዝፋን ሎሚ እውን ኣብ ዝፋን እዩ ዘሎ ኣይነቃነቅን ዘምልኾ ኣምላኸይ
هيدك ما يحلل أبزفانو هايلو عاوتين زملخو أملاخي هايدك ما يحلل هايدك ما يحلل هايدك ما يحلل هاليلويا هايدك ما يحلل هايدك ما يحلل هايدك ما يحلل ناتي أملاخ هايدك ما يحلل ويتا يسوس هايدك ما يحلل هايدك ما يحلل أبزفانو مس كل حيلوني هايل راوتين زملخو أملاخي هايدك ما يحلل أبزفانو نسو هايل راوتين زملخو أملاخي هايدك ما هاليلويا هايدك ما يحلل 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 ناتي يا ابو هايدك ما يحلل هايدك ما يحلل أبزفانو نسو هايل وعوتين زملخو أملاخي هايدك ما يحلل أبزفانو نسو هايل وعوتين هاليلويا زملخو أملاخي هايدك ما يحلل منكرها منكر منكرها منكر منكرها منكر منكرها منكر بأسر أسر عيت بتصحنيها بمرو سبات عيت قمتنيها بأسر أسر عيت بتصحنيها بمرو سبات عيت قمتنيها منكريها قويتا يسوس منكري حواتي زدنق قويتاي هاليلويا منكريها منكر منكريها منكر بمجر أسر عيت بتصحنيها بمرو سبات عيت قمتنيها بأسر أسر عيت بتصحنيها بمرو سبات عيت قمتنيها منكريها قويتا يسوس هاليلويا عم نجر كاتالكا خاتو يسوس دنك نجر كجبر نسو مستنكر قويتا هاليلويا منكرها منكر بأسر أس عيت بتصحنيها بمرو سبات عيت قمتنيها بأسر أس عيت بتصحنيها بمرو سبات عيت قمتنيها بأسر أسر عيت بتصحنيها بمرو سبات عيت قمتنيها بأسر أس عيت بتصحنيها بمرو سبات عيت قمتنيها هاليلويا يسوس قويتاي دنك ناقبرت زورو قويتا حجو نسو أبزفانو الله اتنردي ايتكا أب سمايات دمانات تقمته أو هاليلويا نسو هياويو كل سعيرو أبزفانو زلو كردعكا كدقفكا كومو خيلو أتا ياقوب يفلت كانديخا اتنو وسنات مدري زفتر اكزيابير كم زيدكم كم زي حلال نسو قنا ندخوم حيليب تسفان زقورت التسفايب بسألبات نزحلف برهان يوصالو بحمان بچنقات نزحلف مفتعي يهبو نسو أي دخمن أي تلوطن حجون زعي قويتاينا نملخ هاليلويا يسوس قويتاي غانسخا شاكولا ما فان دادا باشدي
ኢየሱስ ጎይታ ኢኻ ኢየሱስ ጎይታ ኢኻ ኢየሱስ ጎይታ ኢኻ ኣብ ነገራት ኩሉ ጎይታ ኢኻ ሼኮና ማፋዳ ካሽ ኦ ሃሌሉያ ሃሌሉያ ቴንክ ዩ ሎርድ ናትካ ብምዃንና ንሕጎስ ኣለና ብክርስቶስ ኢየሱስ ዋጋ ከፊልካ ጥሪትካ ዝገበርካና ደቅኻ ውሉድካ ዝገበርካና ጎይታ ካብ ኢድካ ክምዝዓና ዋላ ሓደ ዝኽእል ሓይሊ ስለዘየለ ሃሌሉያ ካብ ዝዓቢ ህያብ የለን ንሓደ ንወድኻ ኢየሱስ ብምሃብ ዝዓበየ ህያብካ ስለዝሃብካና ካልእ ኩሉ ተወሳኺ ካልእ ኩሉ ዝመፅእ ጎይታ ዝዓበየ ህያብ ስለተዋሃበና ጥራይ ነመስግነካ ኣለና ካብ ጥፋት ካብ ፀልማት ኣውፂኻ ጥሪትካ ስለዝገበርካና ካብ ፀልማት ኣውፂኻ ኣብ ዘገርም ብርሃን ስለዘእተኻና ወረስቲ ክንከውን ስለዝገበርካና እግዚአብሔር ሆይ ተመስገን ስለዛ በረኽቲ መዓልቲ ድማ ተመስገን እዛ መዓልቲ እዚኣ እግዚአብሔር ሆይ ስኢልካ ኣብ ህይወትና ይወሰኽካያን ኣብ ህይወትና ክትዓዮ ዝደለኻ ነገር ስለዘሎ እዛ መዓልቲ እዚኣ ሂብካና ኣለኻ በዛ መዓልቲ ኣምላኽ ዝፈጠራ ንተሓጎስ እውን ይበለና ትፃሒፍሎ እሞ ስለዛ መዓልቲ እዚኣ ነመስግነካ ኣለና ናይ በረኸትና መዓልቲ ስለዝኾነት ናይ ፈውስና መዓልቲ ስለዝኾነት ናይ ምፅናዕና ፈውስ ስለዝኾነት መፍትሒ ንረኽበላ መዓልቲ ስለዝኾነት ካብ ህላውነትካ ዝተለዓለ ኣብቲ ጎይታ ዘለዎ ሓርነት ኣሎ ተባሂሉ ተፃሒፍሎ ኣብቲ ህላውነትካ ዘለዎ ኣብቲ ስኻ ዘለኻዮ መልሲ ኣሎ ንኩሉ ዝኸውን መልሲ ኣሎ ሎሚ ድማ እግዚአብሔር ኣቦ ከም ቃልካ ንስኻ እሙን ኢኻ ክልተ ወይ ሰለስተ ብስመይ ኣብ ዝተኣከብኩምሉ ኣነ ኣብኡ ኣለኹ ኢልካ ቃልካ ኣይልወጥን እዩ ኣብ መንጎና ስለ ዘለኻ ሎሚ ኣነ ይፅሊ ኣለኹ ማንም ሰብ ፕሮግራም ተኻፊሉ ኣይመለስ ካብ ሓይልኻ ካብ ናትካ ዝኾነ ነገር ተኻፊልና ክንከይድ ንደሊ ኣለና ካብ ሃይማኖትነት ወፂና ካብ ልማድ ወፂና ሎሚ ግን ሓይልኻ ተኻፈልቲ ክንከውን ናትካ ዝኾነ ነገር ተኻፊልና ክንወፅእ በኢየሱስ ክርስቶስ ሽም ኩሉ ነገርና ንዓኻ ሓሊፍና ንህበካ ኣለና ኣእምሮ ዝገዝእ ዘበለ ነገራት ዘፀልምት ኣብ ቃልካ ክርዳድ ክዘርእ ዝለኣክ ኩሉ ናይ ፀላእ ሓይሊ ብዝሃብካነ ስልጣን ብሽም ኢየሱስ ኣሰርክዎ በኢየሱስ ክርስቶስም ካብዚ ኣካባቢ ዝክርሕቕ ብስልጣን ይእዝዝ ኣለኹ ናይ እግዚአብሔር መንፈስ ግና ኣብ ማእኸልና ብምልኣት እመሊስካ ተመላለስ ተንክፈና ብፅሓና ተዛረበና ድምፅኻ የተስእ የልዕል ጎይታ ሓይሊ ይህብ ጎይታ ከምታ 12 ዓመት ደም ዝፈሳ ዝነበረት مستنكفتك حيل خباخد واتي لمون بيس كريستوس متنخاف يخون مساخا متنخاف يخون لنا بقالكا مساخا متنخاف يخون لنا كابا زخون نجر نزو خاز حلف سلازلو اني مسكنك الله سلنفس وقفنا ابسبوتا زلو يمسكنك الله ابيتام كوينم دكاتاتل دلو يمسكنك الله انا اخات دل نفسي زي تحفر املاخ سلازخونكا كبري يبك الله كزينا كبرالو ام نجرنا كلون اخان شمكا كبر كلون السخوزد بيسوس كريستوس امين يسوس كويتاي يسوس كويتاي نحنا نملخو املاخ كمتناي كالوت امالختي ايكونن هياو زخونه املاخي كم ሃይማኖተኛ ታስኡልና ተአኪምና ክንምለስ አይኮናን መጪና አይደለና አነ ኮም ይለመጪ ያምን ድማ ነፍስ ወከፍም ኮም ይልኩም መጪኹም ክትኮኑ እግዚአብሔር ነፍስ ወከፍና ዝኸውን ጽቡቕ ነገር አለው አቦና ስለዝኾነ አነ ኮም ይዛምን እግዚአብሔር አቦዩ ብዙሕ ግዜ ከማዚ አቦና ትብል ነገር ብዙሕ አይፈትዋኒ እግዚአብሔር አቦዩ ናተይ አቦዩ ከምዚ ናይ ሓባር እንድሕር ጌርካዮ ሓንሳብ ከምዚ ንኻልኦት ጥራይ እግዚአብሔር አቦዩ አቦዩ ነፍስ ወከፍናኩም ወኽን ብል ግዜ ግባአና እግዚአብሔር መስክ ስለዚህ ከም ተቀድም ድበልኮ በአጋጣሚ ዝመፀ ሰብ የለን ኣብዚ
ሓንሳብ ከምኡ ዲና ንብል እዚ ክስተቶ ዝህሉ ነይሩ እዚኣ ቃል እዚኣ ንዑ ምኾነት ገለን ዲና ንብል ኖ ንሱ እግዚኣብሔር ከም ድላይ ገይሩ ኣብ ዘለዎ ክዛረቦ እዩ ንስኻ ግን ኣብዚ ስለ ዘለኻ እግዚኣብሔር ንዓኻ ዝኾን ቃል ኣለዎ እግዚኣብሔር መስገን ስለዚ እግዚኣብሔር ክዛረብ ከሎ ድማ ስቑኢላ ይዛረብኒ እቲ ካብ ኣፈይ ዝወፀ ኣብቲ ደለኽዎ ከየስለጠ ናባይ ኣይክምለስን ኢሎ ስለዚ እግዚኣብሔር ቃሉ ክዛረብ ከሎ ገለ ዝሰርሖ ነገር ኣሎ ማለት እዩ እግዚኣብሔር መስገን ስለዚ እግዚአብሔር አምላክ ዝተመስገነ ይኹን ቅልጥፍ ክብል ብዙሕ መደብ ከም ዘሎ ፈሊጥ ኣለኹ እግዚአብሔር መስገን እቲ ኣብ ልበይ ተቐመጠ መልእኽቲ ብጣዕሚ ነዊሕ መልእኽቲ ግን እተን ቀንዲ ፅሙቕ ኣቢለ ጥራይ ክሕልፈን ክፍትን ዳርጋ 3 ሰሙን እውን ክወስድ ይኽእል እንዲ ግን ኣነ እተን ቀንዲ ዘለዋ እንድሕር ፀሚቐ ሂበኩም ሓደ ነገር ኣምን ኣነ ሓንቲ ቃል ንህይወትና ንዘለዓለም ክትቀይራ ትኽእል እያ እቲ ብዙሕ ዝዝረብ ኣይኮን ሓንቲ ቃል ሎሚ ተመፅያትና ካብ ዘላትና ክትተስኦ ትኽእል እያ ህይወትና ክትልውጦ ካልኦት ሰባት ክትገብረና ትኽእል እያ ስለዚ እግዚኣብሔር ከምቶም ፈሪሳውያን ብብዙሕ ብምዝራፍ ገለ ዝኸውን ብብዙሕ ፀሎት ትኸውን ዘይኮነ እግዚኣብሔር ሓንቲ ቃል ተለይኹ ንሱ በለ ይኸውን እግዚአብሔር መስገን ስለዚ መልእኽተይ ኣብ ቀዳማይ ነገስት 10 ምዕራፍ ደሎ እዩ ናይ ንጉስ ሰሎሞን ናይታ ንግስቲ ዝነበረ ርክብ እዩ እግዚአብሔር መስገን ቀዳማይ ነገስት 10 ምዕራፍ ካብ 1 እስካብ 8 ደሎ ከንብብ ብዝተኻለኒ ጉያ እናበልኩ እን ሓሳበይ ካቀረበኒ እግዚአብሔር መስገን ኣብ ልበይ ደቐመጦ ጎይታ ኣሎ እግዚአብሔር መስገን ነዚ ጉባኤ እዚ ድማ እግዚአብሔር ክልምኖ ከለኹ እዚ ቃል እዚ እንደገና ምፅለይ ስለዚ ይኣምነ በዚ ቃል እዚ ትስእ ከም ዘሎ በዚ ቃል እዚ ድማ ዝዕረ ነገር ከም ዘሎ እግዚአብሔር መስገን ካብ ቁጥሪ 1 እስካብ 8 ጉያ ኢለ ከንብቦ እሞ ብድሕሪና ኣብቲ ሓሳበይ ክኸይድ ንግስቲ ሳባ ድማ ወረድ ሰሎሞን ብዛዕባ ስም እግዚአብሔር ምስ ሰምዐት ብሕንቅሊተይ ክትፍትኖ መፀት ምስ ኣዝዩ ብዙሕ ጉዕዞ ምስ ቀመማትን ኣዝዩ ብዙሕ ወርቅን ክቡራት ኣእማንን ተፃዕና ኣግማልን ኮይና ናብ ኢየሩሳሌም መፀት ናብ ሰሎሞን ምስ ኣተወት ድማ ኣብ ልባ ዝነበረ ኩሉ ኣዛረበቶ ሰሎሞን ከዓ ኩሉ ዘረባኣ ገለፀላ ዘይገለፀላ ካብ ንጉስ ተሰወረ ነገር ኣይነበረን ንግስቲ ሳባ ጥበብ ሰሎሞን እታ ዝሰርሓ ቤትን ምስ ረኣየት መብልዕ መዓዱን ኣቀማምጣ ገላውኡን ኣቃውማ ኣገልገልቱን ኣከዳድንኦም ኣሰለፍቱን ነቲ ኣብ ቤት እግዚአብሔር ዝድይብሉ መሳል ምስ ረኣየት ወናኣ ተመሰጠ ንንጉስ ከዓ በለቶ እቲ ኣብ ሃገረይ ከለኹ ብዛዕባ ግብርኻ ብዛዕባ ጥበብካ ንሰማዕክዎ ነገር ሓቂ እዩ መፅኤ ብዓይነይ ክሳብ ዝርአ ድማ ነቲ ዘረባ ኣይኣመንክዎን እንሆ ከዓ ፈርቓ እኳ ኣይነገርንን ካብቲ ዝሰማዕክዎ ወረ ዝበዝሕ ጥበብን ፅቡቕ ነገርን ኣለካ እቶም ሰብካ ብፁዓን እዮም እዞም ወርት ጋብ ቅድሜኻ ደው ኢሎም ጥበብካ ዝሰምዑ ገላውኻ ብፁዓን እዮም እግዚአብሔር መስገን እርግፀኛ እዚ ታሪክ እዚ ብዙሕ ግዜ ርኢና ኣለና ብዙሕ ግዜ እንቢብና ኣለና ብዙሕ ግዜ ንኻልኦት እውን ሰቢኽናዮ ኣለና ተሰቢኽናሉ እውን ኣለና እግዚአብሔር መስገን ካብዚ ሓሳብ እዚ ኣነ ደልየ ዘለኹ ብዙሕ መልእኽትታት ካብዚ ክትወፅእ ትኽእል እንዲኻ ግን ተንቀንዲ ደልየን ዘለኹ እዛ ንግስቲ ሳባ ተባሂላ ደላ ንግስቲ ብሓደ ነገር እያ መፅኣ ኣብ ቁፅሪ 1 ክትጅምር ከላ እንታይ ትብል ደላ ንግስቲ ሳባ ድማ ወረድ ሰሎሞን ብዛዕባ ስም እግዚአብሔር ምስ ሰምዐት ብሕንቅሊተይ ክትፍትኖ መፀት እዛ ሰበይቲ እዚኣ ገለ ሰሚዓ ነይራ እንዲያውም ከማን ኣብ ታሕቲ እንታይ ኢላትላ ብዛዕባ ካብ ፅቡቕ ሰሚዐ ነይረ እንዴ ግን ካብ ዝሰማዕክዎ ንላዕሊ ኮይኑ ረኺበ ኢላ ኣብ ሰሎሞን እንታይ ነይሩ ማለት እዩ ሓደ ፅቡቕ ነገር ነይሩ ፅቡቕ ነገር ስለ ዝነበረ እዛ ሰበይቲ እዚኣ ነዚ ፅቡቕ ነገር እዚ ክትሪኦ ኢላ ክትፍትኖ ኢላ ኣብ ልዕሊኡ ከዓ ብዛዕባ ስም እግዚአብሔር ትብል ዘላ ድማ ምስ ሰማዕኹ ኢላ ኣላ ተስኒ እግዚአብሔር ንዑ ዝሃቦ ዝገበረሉ ኣብኡ ዝተቐመጠ ክቡር ነገር ከም ዘሎ ፈሊጣ መፅያ እዚ ክቡር ነገር ንመን ስሒብዎ ማለት እዩ ካብ ርሑቕ ሃገር ከም ዝመፀት ጥራሕኻ ኣይኮነትን መፅያ ምስ ህያባታ ምስ ክቡር ነገር እያ መፅያ
ሕጂ ዘምፅእ ዝስሕብ ነገር ክህልዋ እኳ ይግባእ ነይሩ ግን ገለ ኣብኡ ዝተቐመጠ ንዓኣ ዝሰሓባ ነገር ኣሎ ሓደ ክብለኩም ዝደሊ እንተሃለወ እግዚኣብሔር ኣብ ነፍሲ ወከፍ ኣብ ህዝቢ ዘቕመጦ ክቡር ነገር ኣሎ ክቡር ነገር ኣሎ ኣባኻ ፅቡቕ ነገር ክቡር ነገር ኣሎ ኣባኺ ድማ ፅቡቕ ነገር እዚ ንርአዮ መጀመርያ እግዚኣብሔር ድማ ገለ ነገር ከቐምጥ ከሎ ኣባኻ ገለ ክስሕብ ደልዩ ኣሎ ማለት እዩ ስቑኢሉ ፅቡቕ ነገር ኣባኻ ኣይቐምጥን እዩ ኣባኺ ፅቡቕ ነገር ስቑኢሉ ኣይቐምጥን እዩ እንታይ ዳ በኣኻ ገይሩ ክስሕቦ ዝደልየ ነገር ኣሎ ካብ ርሑቕ እዛ ንግስቲ እዚኣ መፅያ ፅቡቕ ነገር ሰሚዓ ኣብ ሰሎሞን ክቡር ነገር ኣሎ ሰሚዓ መፅያ ግን እዛ ሰበይቲ እዚኣ ኣነ ክንሪአን ደልየ ዘለኹ 5 ነጥብታት ኣለዋ ኣብ ቁፅሪ 4 ደሎ እንታይ ይብል ኣሎ ንግስቲ ሳባ ጥበብ ሰሎሞንን እታ ዝሰርሓ ቤትን ምስ ረኣየት ሽዑ ሓደ ራእይዎ መብልዕ መኣዱን ኣቀማምጣ ገላውኡን ኣቃውማ ኣገልገልቱን ኣከዳድንኦምን ኣሰለፍቱን ነቲ ናብ ቤት እግዚኣብሔር ዝድይብሉን መሳልን ምስ ረኣየት ወናኣ ተመሰጠ ዝሰሓባ ነገር ካብቲ ኩሉ ዝነበረ እዘን ኣብዚ ዘለዋ 5 ነጥብታት ብጣዕሚ ስሒበና ዋው በቃ ሰሚዓ ብዙሕ ነገር ሰሚዓ እኮ ነይራ ከምዚ ጥበበኛ እዩ ከምዚ ብዙሕ ሰሚዓ ነይራ ንዓ ግን እዘን 5 ነገራት ሲ ዋው ኣበላ እንዲያም ክጅምር ከላታ 4 እንታይ ትብልሲ ንግስቲ ሳባ ጥበብ ሰሎሞን እሳ ዝሰርሓ ቤትን ምስ ረኣየት እታ ቤት ተሰሪሓ እንዲያ ኣብታ ቤት ውሽጢ ግን ዝግበር ዝነበረ ነገራት ግና እንታይ ገይሮም መስለኩም ንዓ ስሒብዋ በቃ እታ ቤት ተገርምያ ነይራ ኣብቲ ውሽጢ ቤት ዝግበር ዝነበረ ግን ወናኣ መሰጣ ይትብል ሕጂ ምስ ምንታይ ተሓይዙ ኣብ መፅሓፍ ቅዱስና እንድሕሪእና ጎይታ ኢየሱስ ክርስቶስ ከይተረፈ ብዛዕባ እዛ ሰበይቲ እዚኣ ተዛሪቡሎ ኣብ ወንጌላት እንድሕሪእናዮ እዛ ንግስቲ ኣዜብ ኢሉ ጠቂስዋ ደሎ ኣብኡ ናብ ሰሎሞን በቃ ኣብኡ ዘሎ ክቡር ነገር ደልያ ከም ዝመፀት ሽዑ ጎይታ ግን እንታይ ኢሉ ካብ ሰሎሞን ዝዓቤ ኣብዚ ኣሎ ኢልዋ ዝበለፀ ነገር እንድሕሪእናዮ እቲ ንጉስ ዝሰርሓ ቤት ነይራ እቲ ንጉስ ዝሰርሓ ቤት ኣብታ ቤት ከዓ ክቡር ነገር ፅቡቕ ነገር ድማ ዝግበር ነገራት ድማ ነይሩ እዩ እሶም ክንሪኦም ኢና እግዚኣብሔር መስገን እዛ ሰበይቲ እዚኣ ኣብ ሉቃስ 11 ክንረኽባ ንኽእል ኢና ንግስቲ ኣዜብ ተባሂላ ተፃሒፋ ዘላ እንድያ ግን እታ ቤት ንጉስ ኣርእስቲ ሂብያ ደለኹ ናይ ንጉስ ቤት ትብል እያ ሕጂ ክንሪኣ ከለና እቲ መንፈሳዊ ነገር ክንሕዞ የደልየ ደለኹ ካብ ውሽጡ ናይ ንጉስ ቤት መን እንድሕር ኢልና እንታይ ኢልኩም መመለስኩምለይ ኣነ እየ ናይ ንጉስ ቤት ኣብ ዕብራውያን ከምኡ ዝብል ኣሎ ምሽ ኣብ ዕብራውያን እንታይ ዝብል ኣሎ ሲ ትብዓትናን ትምክሕትናን ተስፋናን ኩልስ ክሳዕ መወዳእታ ኣፅኒዕና እንተሓዝናስ ቤቱ ንሕና ኢና ዕብራውያን 3:6 እንድሕሪእናዮ ቤቱ መን እዩ ንሕና ኢና ንጉስ ሰሎሞን መጀመርያ እንታይ ሰሪሕ ዝብለና እታ ቤት ይሰሪሕዋ ኣብታ ቤት ከዓ ፅቡቕ ነገር ከዓ ዝገበሮ ነይሩ ጎይታ ኢየሱስ ንጉስና ንዓና ቤቱ ገይሩ ሰሪሕና ኣሎ ሕጂ እዚ ንጉስ ሰሎሞን ገይርዎ ዘሎ ንዓ ድማ ዝሕጎሳ ልባ ድማ ዝመሰጠ ነገር እንድሕሪእናዮ ቀዳማይ እንታይ ነይሩ መብልዕ መኣዱ ነይሩ ናይ ንጉስ ሰሎሞን ኣመጋግባ እንድሕሪእናዮ ኣብ ቀዳማይ ነገስ 4 ምዕራፍ እንድሕሪእናዮ 22-23 እንታይ ይብል ሲ ምግቢ ሰሎሞን ከዓ 30 ቀይሮስ ድኹም ሓሪጭ 60 ቀይሮስ ድማ ካልእ ሓሪጭ 10 ስቡሓት ኣብዑርን 20 ኣብዑር ካብ መጓሰይን 100 በጊዕን ነበረ እዚ ድማ ብዘይ እራባትን ሰሰውሕን ዓጋዘንን ስቡሓት ዓዋፍን እዩ እቲ ንጉስ ሪኽሞ ኣብ ውሽጢ ዝምገቦ ዝነበረ ዘገርም ምግቢ
ሕጂ እቲ ቀንዲ ዘገረማ ነገር ምግቡ ኣመጋግቡን ተገይርዋ ልባ መሲጥዋ እዚ ሰብ እዚ ጃንክ ፉድ ኣይኮነን ዝበልዕ ነይሩ ዝበልዖ ምሩፅ ዝኾነ ፅቡቕ ዝኾነ ዝተሃረየ ዘደንቕ እዩ ዝበልዕ ነይሩ ሕጂ ኣብታ ቤት እቲኣ ዝግበር ዝነበረ ሓደ እንታይ ነይሩ ፅቡቕ ዝኾነ ኣመጋግባ ነይሩ እሳ ክትሪኦ ከላ በቃ ኣመጋግባ ኣብቲ ቤት ዘሎ ኣመጋግባ ዘገርም ብዙሕ ግዜ ከዓ ምግቢ ኣገዳሲ እዩ እንበልዖ ምግቢ ኣብ ስጋና እንታይ ይኸውን ይርአ እዩ እቲ በላዕኻዮ ሃይለበካ ደው ኣቢለካ ኮላይ ድማ ኣብ ኣካላትካ ድማ ይርአ እዩ ዘይትበልዕ ተኾንካ ድማ ከምኡ ብኡ መጠን ማለት እዩ እዚ ሰብ እዚ ድማ ካብቲ ዘገረመ ሓደ ነገር ኣመጋግባ እዛ ሰብ እዚኣ ካብ ርሑቕ እንድያ መፂኣ ክገርመኩም ፅቡቃት ነገር ሕጂ ከካፍለኩም ደልየ ኣለኹ ኣብ ሂወትና እቲ ዝበለፀ ዋው ዘብል ነገር ካልእ ክንመርፅ ንኽእል ኢና ንሰባት ብስጋ እንድሕር ሪእናዮ ናይ ሓደ ሰብ ሃብቱ ዋው ከብል ይኽእል እዩ መልክዑ ዋው ከብል ይኽእል እዩ ካልእ ነገር ዋው ቀዳማይ ዋው ከብል ዘለዎ ነገር ናህና ኣመጋግባና እዩ እሱ ከዓ እንታይ ይመስለኩም ቃል ኣምላኽ ከመይ ጌርና ንምገብ ሓንሳብ ጃንክ ፉድ ፋስት ፉድ በሃል ንዓና ይጠቕመናን እዩ ንጉስ ሰሎሞን ከመይ ዝምገብ ነይሩ ብጣዕሚ ፅቡቕ ዝኾነ ምግቢ ከም ኣመንቲ ከም ደቁ ከም ናይ ንጉስ ቤት ድማ ኩሉ ግዜ ኣብዛ ኣካል ቤት ዝኾነት እንታይ ኣመጋግባና ከነፀብቕ ይግባአና እዩ ዋው ዘብል ኣመጋግባ ፋስት ፉድ በሃል ምሻ ኣሎ ሓንሳብ ኣብዚኣ ዝሰማዕናያ ቃል ኣምላኽ ዝተሰበኸትልና በቃ ብድሕሪኡ መጽሓፍ ቅዱስና ዘይንግንፅሎ መጽሓፍ ቅዱስና ዘይንንብብ ዘይንምገብ ሰባት ጎይታ ኢየሱስ ክርስቶስ እንታይ ኢሉ ኣሎ ሰብሲ ካብ ኣብ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ ኣብዚ ዘመን ብፍላይ ኣብዚ ከተማ ኣብ ዘለናዮ ምዕራባዊ ሃገር ሰብ ክጎይ ክብል ኣመጋግብኡ ተበላሽዩ እቲ ቀዳማይ ዋው ከብለ ዝግባእ ንኻልኦት ንሱ እዩ ኣመጋግባና ቃል ኣምላኽ ኣናበባና ኣፀናናዕና ምስ ኣምላኽ ደለና ርክብና እዛ ሰብ እዚኣ ኣመጋግቡ መጀመርያ ዋው ኣቢልዋ ከመይ ዓይነት ኣመጋግባ ንምገብ ካብቲ ፅቡቕ ዝበሃል ዋው ዘብል ነገር ሓደ ምስ ኣምላኽ ዘለና ምስ ቃል ኣምላኽ ዘለና ርክብ ምስ ቃል ኣምላኽ ዘለና ርክብ ብጣዕሚ ኣገዳሲ ኣብ መጽሓፍ ቅዱስና ኣብ ኤፌሶን 6 ምዕራፍ እንድሕር ሪእናዮ ኩሉ ትከላኸለሉ ኢኻ ንፀላኢኻ ንኹነታትካ እትስዕረሉ ግና እንታይ እዩ ቃል ኣምላኽ እዩ ዝብለና ቃል ኣምላኽ እንድሕር ሒዝካ ትስዕረካ የለን ቃል ኣምላኽ እንድሕር ሒዝካ በቃ ዱልዱል ኢኻ ትኸውን ከምኡ ዝብል ምሽ ኣያሱ ቤት ዝሓነፁ ነይሮም ምሽ ንፋስ ክመፅእ ከሎ ዝናብ ክውሕዝ ከሎ ዓይነይቲ ኣፈሪሳ ኣብታ ሆነ እታ ኣብ ከውሒ ኣብ ቃሉ ተሰረተት ግና ንፋስ ይንፈስ ዝመፀ ይምፃእ ነቃይ ትብል እያ ስለዚ ምግብና ብጣዕሚ ኣገዳሲ እዩ እቲ ምግብና ኣብ ሂወትና ለውጢ ከምፅእ ኮይኑ ልክዕ ከም ክነግረኩም ፅናሕኩ እንታይ ኢና ንምገብ ኣስተፈልሉ ሰብ ምስ ዝወዓሎ ይምላእ እሱ ድማ እንታይ ይገብር እሱ ዘውፅኦ ምሽቶ ኣፍሲ እያ ተውፅኦ ኣነ ምስ ቃል ኣምላኽ ድዑልቲ ኮይነ ዘረባይ እንታይ ድኸውን መስለኩም ቃል ኣምላኽ እዩ ዝኸውን ምስ ቴሌቭዥን ድሕር ድውዕል ኮይነ እንታይ ከውፅእ ቴሌቭዥን ከም ዝበለት ክስቶ ከም ዝበለ እንምገቦ ብጣዕሚ ኣገዳሲ እዩ ሓደ ሰብ ኣጋጢሞም ኣሎ ገለ ካብ ኣፎም መሊቕኒ ድብል ሰብ ኣጋጢምኩም ኣሎ ገለ ዘይትከውን ነገር ምስ ኣውፅኦ መሊቕኒ ዝመልቕ ነገር ዝበሃል የለን ዝመልአ እዩ ዝወፅእ ዝመልቕ ዝበሃል የለን ኣብ ውሽጥኻ እንታይ መሊእ ኣሎ እሱ እዩ ዝወፅእ እቲ ዝመላእካዮ እቲ ተመገብካዮ እቲ ዝኣተወ ይወፅእ
مسب تراخيبك انتهي علالك مسمن وعيلك مرأي تخون بس قال أملاك زوع السب مس أكوف كتب كلها انتهي دوم تسألك قال أملاك يزوج تسألك استمقوا إيو زريئك أنسان سبا أقاجي مهالو كم ملعد لهم سبات كركو خلو أنا يذكرني نوكو حقي زي يقبر من نوكو عامتات حدا حاول نيرو بتعامي قال أملاك ملعد لهم دحر قال موسو تراخيبنا انتهي قالك قال زي الزارة يتبل نير إذا حاوزس نشتهي نيرقن تاوش نبر ملعت السوق الزارب كله بقى حننينا نبل نير دحر تراخيبنا كاله بزح جاي زاربني قال أملاك دحر سوق يلو قال دي زاربه قالك قال ديوت قال يا خاتم انتهي سلاز ملأ يمسلكم قال أملاك ملأ يودو لها زمقوز نبر تبوق سلاز نبر تبوق نايمك بكيسي نيرو فاست فود يكون ندبلع نيرو جانك فود يكون ندبلع نيرو انتهي دا زتخشن بدنبي ناي قزاز خونه مقب يبلع نيرو لو مين حاسو تمرت خمت خلونا منتهي نابز نبل تحدين بقلنا مصحف قدسنا سلازين مقب تراي يعقوب سين تايلو اب سالسي معرف كتر 10 تخلته اتو محواتي ام بلش دو فرعوا لك تفرد يكعل عيو تخلي وينس فر بلس كمو خا تعيلاج او طعم ما كتفلفل اي كعلان يلو سز ملعكايو بشي تفلفل قال املاك تمليخه بشي تفلفل سلازا سبيت زيا تقرما نبر امغاغبو اغريمو نيرو فلت أبي هوتنا كابت كخون زلوت زفلت نجر أبي الزمن زلما بتعم شلة تباهل دلو نجر تهلو مس أملاخ مس قال أملاخ سلنا كيسي بتعمي يلن سلزي واو كنا بلتخوينا تقدميت كنا أرياد لنا نسيا أتوم تبوق مس قايتا مس قال أملاخ كيسي زلنا እግዚአብሔር ይባርኸና نقتل أتوم كم زيفلنا دما እግዚአብሔር سوء ليكونن كوقسنا ليكونن قال دمጽ ከተሰአና ስለስተለ ሞር ናብቃሉ ክንጽጋ ሞር አብቃሉ ክንትከል ኣብዚ ዘመን እዚ ከማንም ዘመን ንላዕሊ ቃል ኣምላኽ ትሰምዒኻ ኩሉ ቃል ግን ሓቂ ይኮነን ብዙሕ ናይ ሓሶት ዝኾነ ደደናግር ትምህርትታት ኣሎ ንዑ ከተለልዮ ትኾንካ ተሓቂ ክትፈልጥ ኣለካ ቃል ክትመልእ ኣለካ ስለዚ ዛትስ ዋይ ዮ ጢሞቴዎስ ሐዋርያ ጳውሎስ ጢሞቴዎስ ክጽፈሉ ከሎ ካልኣይ መልእኽቱ እንታይ ኢሉ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን ሲ መንፈስ ኣምላኽ ዝነፈሶ ዘበለ ጽሑፋት ንትምህርቲ ንተግሳጽ ንምቕናዕ ንጽድቂ ዝኸውን ምእዳብ ይጠቅም ኢልዎ መንፈስ ኣምላኽ ዝነፈሶ ጽሑፋት እግዚአብሔር ይመስገን ስለዚ ኣብ መጽሓፍ ቅዱስና እንድሕሪና ብጣዕሚ ኣብ ኩነታትካ ተዓዊትካ ክትወፅእ ተኾንካ ቃል ኣምላኽ መልኣት ዘለካ ኢልዎ ዋላ ዮሐንስ ኣብ ቀዳማይ መልእኽቱ ካልኣይ ምዕራፍ 14 እንታይ ኢሉ ኣቱማጓብዝ ብርቱዓት ስለ ዝኾንኩም ሽዓዋት ትዛረብ ኣላ ቁጥሪ 2 ምዕራፍ 2 ቁጥሪ 14 ቃል ኣምላኽ ኣባኻትኩም ይነብር ስለ ዘሎ ነቲ እኩይ ስዒርኩሞ ኢኹሞ ፅሕፈልኩም ኣለኹ ኢልዎ ንእኩይ መዓስዮም ስዒሮሞ ቃል ኣምላኽ ውሽጦም ስለ ዘለዎ ስለ ዝመልኡ እዮም ነይሮም እግዚአብሔር ይመስገን ስለዚ ክውጥጥ ኣይደለኒ ሓዝብለይ እዚኣ ኣመጋግባና ዋው ዘብል ክኸውን እግዚአብሔር ይደልየና ኣሎ ካልኣይቲ ድማ ንዓ ዋው ዘበላ ነገር እንተሃለ ኣቀማምጣ ገላውኡ ትብል ኣላ እቶም ገላውኡ ክትሪኦም ከላ ኣቀማምጦኦም ኣገሪምዋ እሳ እኮ ንግስቲ እያ ኣብ ትሕቲኣ መዓት ሰራሕተኛታት ገላው እንደለዋ ግን ናይ ሰሎሞን ገላው ምስ ረኣየቶም ግና ኣቀማምጦኦም ብጣዕሚ ኣገሪምዋ ንሱ ድማ እንታይ ደርኢ ኣቀማምጣኻ ደርኢ እንታይ ማለት እዩ ስርዓት ይደርኢ ዝግብኦ ሰብ ኣብ ዝግብኦ ቦታ ተቐሚጡ ኣሎ ማለት እዩ እቲ ዝግብኦ ሰብ ኣብ ዝግብኦ ቦታ ተቐሚጡ ኣሎ ማለት እዩ እቲ ዝግብኦ ሰብ ድማ ኣብቲ ዝግብኦ ቦታ እንድሕር ተቐሚጡ ዋው የብል እዩ ንህይወትና መምፃእያ ብዙሕ ግዜ ቤተ ክርስቲያን ዋው ደይተብለሉ ሓደ ኔጌቲቭ ነገር ወይ ከዓ ሰባት ዋው ደይብሉ ሓደ ኔጌቲቭ ነገር እንታይ ምዃኑ ትፈልጡ ዲኹም ብፍላይ ብዙሕ ግዜ ኣብ ናይ
حبشة ሕብረተሰብ ወይ ድማ ናይ ኤርትራውያን ኣብ ናይ ኣፍሪቃውን ንኺድ ብዙሕ ግዜ ሰብ ኣብ ዘይቦትኡ ክቕመጥ ከሎ ማሕበር ኣምላኽ መናወፂ ትኸውን እቲ እግዚኣብሔር ዝሃቦ ዘቐመጦ ደይኮነ ኣብ ዘይቦትኡ ክቕመጥ ከሎ ኣቀማምጣ ብጣዕሚ ኣገዳሲ እዩ ዛትስ ዋይ ምፍልላይ በዝዩ ዛትስ ዋይ እዩ ሰይጣን ከዓ ኣብ ዘይቦታኻ ክትቅመጥ ኢኻ ደልየካ ኣብ መጽሓፍ ቅዱስና እንድሕር ኣብ ወንጌል ከድና ምዕራፍ ማቴዎስ ወንጌል ምዕራፍ 20 እንድሕር ከድና ደቂ ዘብዴዎስ መፅያ እንታይ ኢላቶ በቃ ኣቐምጦም ኢላቶ እታ ኣቀማምጣ እንታይ ዝረኣያ ደሎ ሓደ ብየማን ሓደ ብፀጋም ቦታ ዘቤስት ቦታ ንደቀይ ሃበለይ ዝብል ነገር እቲ ሽግር ኮይኑ ደሎ ሕጂ እዚ እዩ ኣቀማምጣ ኣገዳሲ እዩ ኣብ ትክክል ቦታ ዝተቐመጠ ሰብ ኣድማዕ ይኸውን ንፀላእ ይስዕር ኣብ ትክክል ቦታ ዝተቐመጠ ሰብ መናወጪ ትኸውን ዮናስ ንዘክሮ እግዚኣብሔር ክጥቀመሉ ኣብኡ ዘቐመጦ ፀጋ ነይርዎ ኣብታ መርከብ ምስ ከደ እንታይ ኮይና ድብለና እታ መርከብ ክትናወጥ እያ ጀሚራ ቦትኡ እሱሪ ነይሩ ኣይኮነን ቦትኡ እንታይ ነይሩ ከይዱ ትዝሃቦ እግዚኣብሔር መልእኽቲ ከብፅሕ ትክክለኛ ቦትኡ መቐመጢኡ ስፍርኡ እሱ ነይሩ እሱ ግን ካብ ኣምላክ ሓዲሙ ኣብ ዘይ ቦትኡ ተቐሚጡ ነቶም ብሰላም ዝኸዱ ነበሩ ከዓ እንታይ ኮይኑዎም ምስለኩም ምንዋፅ ኮይኑዎም ሕጂ ተቐመጠሉ ቦታ ብጣዕሚ ኣገዳሲ እዩ ስለዚ ክትሪኦም ኮላ ኣቀማምጦኦም እንታይ ኮይኑዋ ብጣዕሚ ኣገሪምዋ ዋ ናትካ ኣገልገልቲ እዞም ናትካ ገላው ኣቀማምጦኦም ኣብ መጽሓፍ ቅዱስና ንዕሪናዮ ፈሪሳውያን ልክዕከም ነይሩ ኢየሱስ ክርስቶስ ብከምኡ ይወቅሶም ነይሩ ኣብ ሉቃስ 11:43 እንድሕሪናዮም ኣቶም ፈሪሳውያን ኣብ ቤት ጸሎት ኣውራ መቐመጢ ኣብ ዕዳጋ ዋጋውን ምስላም ትፈትው ኢኹም እሞ ኢሉኹም ብሎም ነይሩ እታ መቐመጢ ትብል ዘላ ንርኣያ ከምኡውን ብዛዕባ ንምስሓት ተዓደሙ ክገልፅ ከሎ ጎይታ ኢየሱስ ክርስቶስ ኣብ ሉቃስ 14 እንድሕሪና ምስ መፁ ይብሎም በቃ ኣብ ምንታይ ክቕመጥ ደሊሉ በቃ ምፂ ኢሉ ኣብ ዝለዓለ ቦታ ኣብዚ ቦታ ኢሉ ኣብ ክቕመጥ ሽዑ እቲ በዓል ገዛ መፂ እንታይ ክብሎ ጀሚሩ እዚኣ ቦታኻ ኣይኮነትን ዓድኣ ኣብዚኣ ቦታኻ ክብሎ በቃ ትቕመጠሉ ቦታ ብጣዕሚ ኣገዳሲ እዩ እግዚኣብሔር ንማሕበር ኣምላክ ሰርዓ ከለኮ ብስርዓት ይሰርዕዋ ምሽቶ እዝኒ ኣብ ዝተቀመጥ ሽግር ምተፈጠረ ምሽቶ ኣፍንጫ በዝተትኸውን ሽግር ምተፈጠረ እግዚኣብሔር ፐርፌክት ገይሩ ኣካላትና ከም ዝሰርዖ ልክዕ ከምኡ ይብለና ምሽ ኣብ ቀዳማይ ቆሮንቶስ 12 ክገልጽ ከሎ ብዛዕባ ህያባትን ፀጋታትን ክዛረብ ከሎ በቃ ከምዚ ኣካላት ኢልዎ ዓይኒ እዝኒ እንተኾንኩ ክትብል የብላን እዝኒ ከዓ ዓይኒ ክትከውን እደልየ ክትብል የብላን ዓይኒ ኮይና ኣላ ድዩ ስርሓ እንታይ እዩ ምርኣይ ተቐመጠቶ ቦታ ኣብ ትኽትሪኦ ትኽእል ቦታ ይተቐሚጣ ደላ ኣብ ካልእ ቦታ ኣይተቐመጥን ኣብዚ ኮይና ክትርኢ ትገብር እያ ማለት ልክዕ ድማ ንሕና ድማ ከምኡ ክንከውን ከለና ንኻልኦት እግዚኣብሔር ኣብዛ ምድሪ ፀዊዕና ደሎ ንኻልኦት ንብርሃን ክንከውን ኢና ብዙሕ ግዜ ቤተ ክርስቲያን ኣርኣያ ክትከውን ደይገብራ ደሎ ወፂና ከማን ብዙሕ ዘይንምንዝዕ ዘለና ሓደ እንታይ እንድሕር ኢልና ተቐመጥናሉ ቦታ ብዙሕ ግዜ ፅቡቅ ስለ ዘይኮነ እዛ ሰበይቲ እዚኣ ካብ ርሑቕ መፅያ ደላ ዝሰማዓቶ ወረ ነይሩዋ ንከምኡ ተፀዊዕናኮ ኣብ ደገ ዘለው ናብ ጎይታ ከነምፅእ በቃ ንዑናይ ንርአ ስም እግዚኣብሔር ዝገብሮ ነገር ንርአ ኢሎም ክመፁ ብርሃን ዓለም ንስኻትኩም ኢኹም ጨው እዛ ምድሪ እዚኣ ንስኻትኩም እዩ ተባሂልና ደለና ንሱ ነፍሲ ወከፍና ግን ሕጂ ንኻልእ ምውጥዋጥ ካብዛ ርእስና ጀሚርና ኣብታ እግዚኣብሔር ዝቐመጠን ዶ ተቐሚጥ ኣለኹ ርእስና ንፈትሻ እሞ ኣነ ግርማይ ኣብ ትክክለኛ ኣብታ ጎይታ ዝቐመጠል እንድሕር ተቐሚጠ ንበረኸት ክኸውን እዩ ንስኻ ሓወይ ሓብቲ ድማ ነፍሲ ወከፍና ድሕሪ ኣብ ትክክል ተቐሚጥና ንኻልኦት ዋው ነብል ንኸውን ንኻልኦት በቃ ንበረኸት ንኸውን እግዚኣብሔር ክጥቀመልካ ይትጅመር ዓይኒ ኢኻ ድሕሪ ኢልካ ከም ዓይኒ እንድሕር ክትቐሚጥካ
بدحري تودي موزحات اترئي قبرك أنا خالوت تتقم دما قبرك እግዚአብሔር ይመስገን ስለዚህ ዛ ሰቤት እዚኣ ምስ ራእየት በቃ ማምጣ ናይቶም ደቂ መዛሙርቱ ብጣዕሚ ድማ በቶም ገላው አቀማምጦም ዋው ኢላ ተመሲጣ ማለት እግዚአብሔር ይመስገን ኣብ መጽሓፍ ቅዱስ ብዛዕባ ስርዓትን አቀማምጣ ክገልጽ ከሎ ኣበይ ተቐሚጥካ ስርዓት ምህላዊ ቤት ኣምላኽ ስርዓት ኣለዎ ኣብ ካልኣይ ተሰሎንቄ ሳልሳይ ምዕራፍ ቁጥሪ 6 እንታይ ይብል እምበኣርሲን ኣቱም ኣሕዋትና ካብቲ በቲ ካባና እተቐበሎ ምህሮ ዘይነብር ብዘይ ስርዓት ዝመላለስ ዘበለ ሓዊ ክትፍለይ ብስም ጎይታ ኢየሱስ ክርስቶስ ንእዘኩም ኣለና ኢሉ ኣብ ቆሎሴ ድማ ደርያ ደለኹ ኣውራ ቆሎሴ 2:5 እንታይ ይብል ብስጋ እኳ ምሳኻትኩም ተዘየለኹ ኢሉ ሽዑ ብመንፈስ ምሳኻትኩም እየ ስርዓትኩምን ጽንዓት እምነትኩምን ብክርስቶስ እናረኣኹውን ሕጎስ ኣለኹ ኢልዎም ነቲኦም ብምንታይ ገሊፅዎ ስርዓት ዘይብሎም ኣብ መንጎኦም ከምዝኒ ነዚኦም ከዓ እንታይ ገሊፅዎ ስርዓትኩምን ስርዓት ዘለዎ ጎይታ ኢየሱስ ክርስቶስ ገርመኩም ገና ኣብዚ ምድሪ ዝኸሎ ደቂ መዛሙርቱ ከምኡ ዝመሮም ነይሩ ነቶም 5000 እንጀራ ክምግቦም ክገብር ከሎ እንታይ ገይርዎም መጀመርያ በቶም ደቂ መዛሙርቱ ንዑ እንታይ ግበርዎም ኢልዎም ኣቐምጥዎም በብ50 ገይሮም ኣቐምጥዎም ኢልዎም بتخكل تزي تقميتهم بتخكل هيك مجبوهم نيم بتخكل دما تزقبع نجار هيك سرحان سلازم تايلهم أقمتوهم ببوك ساجركم أقمتوهم يلو سلازم كزابير مسكن أبتان تقمتنا الله قويتا دبلنا تتقمتنا خلوت نبالغت نخون خلوت نوام نخون كزابير مسكن سالسيتي واو زبلاز نزاسب يزي على الباز مسات أنا قد ملا أقاوما أقلقلتو تبلالا ናይቶም ኣገልገልቲ ኣቃውማ ድማ ዝተቐመጡሉ ቦታ ኣበይ ተቐሚጦም ኣለዉ ኣገሪምዋ ነይሩ እንድዩ ሳልሳይ ዘገረማ ድማ ኣቃውማ ኣገልገልቲ ከመይ ዓይነት ቁመና ኣለዎም ከመይ ዓይነት ክረአ ከሎ እቲ ኣቃውማ ብጣዕሚ ኣገዳሲ ሰብ ናይ ውሽጢኻ ይርአኒ እንታይ ዳ ደገኻይትሪ ደገኻሪኡ ይፈርደካ ደገኻሪኡ ይንእደካ ደገኻሪኡ ብላይ ክዛረብ ይኽእል እዩ እዛ ሰበይቲ እዚኣ ከዓ ናይቶም ኣገልገልቲ ኣቃውማ ምስ ረኣየት መሲጥዋ ኣብ ካልኣይ ጢሞቴዎስ ሓዋርያ ጳውሎስ ንጢሞቴዎስ እንታይ ኢልዎ ምዕራፍ 2 ቁጥሪ 15 ንርእስኻን እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓያይ ጌርካ ንኣምላክ ተርእዮ ተግበር ኢልዎ ጻር ኢልዎ ዘሕፍር ዘይብሉ በቃ ክትሪኦም ኮላ እቶም ኣቃውሞኦም ዘሕፍር ዘይብሉ በቃ ምንም ሪም ሰበለቶም ክትረኽበሎም ኣይከኣለትን ገለ ዘሕፍር ነገር ኣከዳድንኦም ኣብ ቀፂልና ክንሪኣ እንዲና ግን ኣቃውሞኦም ክትርኢ ኮላ ግን ሙላት በቃ ዘኽርዑ ዘርእዩ ከም ደቂ ጎይታ ኣብዛ ምድሪ ኣካይዳና ብጣዕሚ ኣገዳሲ ምክንያቱ በኣና እግዚአብሔር ሽሙ ይመስገን በኣና ድማ እግዚአብሔር በቶም ጎላውኡ መን ይመስለኩም ሕጂ ዝድነቕ ደሎ ሰሎሞን እኮ ይምሽቶ ሰሎሞን እኮ በቃ ኣቃውማ ዞም ኣገልገልትኻ قولوا زي بقول لك بعد جميرو أبزام مدري نا إجزابير أمباسادر يعني نفس وقفنا كمو سلازي كرينا خلو سب واو كبر علو بكايدانا نمن تايو كابتم قالوا تفليز بلس لتخانة لومي عالم كم زمش قدم سي كاب عالم ناب قويتا متين بدلنا لوم جن حسب يتأرادرك عالم ديانا بيت أملاك مجأت تاب عالم زقبر بوزح جيزي أبيت أملاك قبر تريو تاب عالم نورمال كون تريو أبيت أملاك نورمال كون كله تريو سبات من إجزابير مفرح تير رأيهم كونو يمت إذا كان إجزابير يتصرفوا نتا محبر أملاك يتصرفاي
أنا تتصرفه قرما يترى يكون عندي تصرفك مثله كلها تكونوا تتصرفوا مش ده هذا بأنت عند حر تتصرفوا كلها بأنت تتصرف هذا تي أقامو دم تبود حر كوينو خا مش ده قليهم كدولو هو زيامكو نفعاتهم نزيامكو أبز شمت كتبوا مالك نزي أمونات نبولو خا أقامهم أكايدهم دم زجر مثل زخون ما زمرت سبات ما الله تزي إذا سويت زي أخاب بق أو ما نيتم أقلقلتي تقري ما بقى كوت خلوا برهان عالمي هم كن بحال كلنا متان كنرأمه نما مثلكم أب بيتروس مشكم إلى الله أب قدام بيتروس هل سامع عرف كتر 10 تايلوس فقاد أملاك كم زين تدليسي كابك إن جبركم السنة إن جبركم حسارة مكره تسوي يشكم يمو توم نت بخريستوس زخون سناي أكايداهم دبلالو أب معرف كل تدماز السيم قدر 10 تايل بلالو توم كم جبرت أكيد جيرم زحاميهم زلوا نسناي جبرهم ريام بتام عالتي حاتتا نعملخ من خمس جنوس أما أخل أحزاب أكايداهم تجبروا أتسبق سلسب كريكا خلو تبود هنا كايدا بكل نجار مالتي مسواتها حذا برافع عي نزا سبيت يا أخال باز مسات أنا قرن تحرينا يا أخا أكادنا أم تبلالا تقومون ترادي كنا زتخدنوا نجار دما تجيروا مثلكم واو بيلوا بقى دايم تخدينهم نيروم I don't know كنا أجن نجست خويناسي بزح كتكدن تخيلها بزح تجرم ناتاجن كم حدا نجوس نتنجوس تنا تخدونه يكون أنتن زجرم عدله توم نايت نجوس أقلقلتي ويدما أسلفت دلو تخدونه وجن تجروا أقرموا بزوج جاء متحف قدسنا عند حر كديان رينا مس منتاي تتحاسي مس قدسنا تتحاسي مس قدسنا أب زكرياس يا تزي تجاجي أب زكرياس زكرياس سالساي معرف حادن 4 كاب حادث كاب 4 إياسو لك كهانات أب كلمة ملاك እግዚአብሔር ደው ኢሉ كله أرأيني شيطان كتعررو أب يمانو قيمو نبره እግዚአብሔር ንሰይጣን አታስ ሰይጣን እግዚአብሔር ይግናሕካ እቲ ኢየሩሳሌም ዝሓረያ እግዚአብሔር ይግናሕካ እዝስ ካብ ሓዊ ተመንጠለ እያዶ ኣይኮነን በሎ ኢያሱ ከዓ ረሳሕ ክዳውንቲ ተኸዲኑ ኣብ ቅድሚ እቲ መልኣክ ደው ኢሉ ነበረ እቲ መልኣክ ከዓ ነቶም ኣብ ቅድሚ ቆይሞም ዝነበሩ ነቲ ረሳሕ ክዳውንቲ ካብኡ ኣልዕልዎ ኢሉ መለሰሎም ንኡ ከዓ ርአ أبسخ أو تأخذك بروز كداونتي كدم خاء بلو إلو يزارب النابزن تحرينا يو كهاني تباهيلو جن ده كوينو نيروس لكم كاب حاوس تمنتلا كويلو إياد كاب حاوس تمنتلا مالت بكا كنا دزق بوزنا برا عملية دوات كما هم مالت كدم نبحاو جزنا نخيدنا ورنا حجنا كاو عمليتنا بخريستوس بهوت سلنا إذا خالك عكوم تايد بلود ولا مسلوكم كدانو كنتاي كوينو ترخيبو رزح كوينو ترخيبو رزح كوينو مسترخبه خا أفوز خفت كأمن ماتي مسلوكم شيطان كأمتي خا كواتاوات الصغارة كم دندي خا نام بالك أمتي تمالك كنتاي جبر بلنا نتواب كن يكوينو مزنبورو نترزح كداون تكابو العلو إلو ملا سلام نو خا ري أبسخا أو تأكل كا بلوت كداونتون كدم خابلو يفلنا كدسنانا بيت أحمى قداسي زحلف أوان ونسبخنا نير نقدسنا تتصوعنا كاب عالم تفلينا نخرستوس تطو النبل نمرعا ندالو دلنا مشتو كومينا دلنا تمرعات
እንታይ ብቃሉ ገይሩ እንታይ ይገብራሎ እዩ ዝብል ዘላ የፅርያ ይሓፅባ እንዲደሎ ስለዚ ንምንታይ ንመርዓ እንድሕር ትዳልወላ ሓንቲ መርዓት ድማ ፃዕዳ ክዳን እያ ትኽደን ኣብዚ ምድሪ ከለና ቅድስናና ብጣዕሚ ኣገዳሲ እዩ ካልእ ነገር ደየገድሳ እዛ ሰበይቲ እዚኣ ኣከዳድንኦም ምስ ረኣየት ዋው እንታይ ዓይነት ኣከዳድና ኢላ ኣብ መፅሓፍ ቅዱስና ኣብ ሉቃስ 15 እንድሕር ሪእናዮ እቶም ክልተ ኣሕዋት ዝነበሩ ሓደ ሃበኒ ኢሉ ከይዱ ዝነበረ ውሉድ ምስ ተመለሰ ኣቦ እንታይ ኢልዎ ቀዳመይቲ ዝገበረሉ ምዕራፍ 15 እንድሕር ኣንቢብና ቁጥሪ 22 ኣቦ ግና ንባሮቱ ብሉፅ ክዳን ኣምፂኹም እንታይ ግበርዎ ኢልዎም ክደንዎ ኢልዎም ምክንያቱ እዚ ሰብ እዚ መሰል ነይሩ ደገ ከይዱ ዝነበሮ ኩሉ ኣርሲሕዎ ይመፅእ ኣብታ ቤት ክኸውን ድሕሪ ኮይኑ ኣብ ናይ ኣቦ ቦታ ክኸውን እንተኮይኑ ግን እንታይ ክኸውን ነይርዎ ረሳሕ ክዳን ወፂኡ እንታይ ክኸውን ነይርዎ ክዳን ክክደን ነይርዎ ቅድስናና ኣብዚ ምድሪ ብጣዕሚ ኣገዳሲ ክዳኖም ኣገሪምዋ እዛ ሰበይቲ እዚኣ ክዳኖም ክትርኢ ከላ ምንም ኣበር ዘይብሉ ምንም ርስሓት ዘይብሉ ምስ ረኣየት ዋው ኣከዳድንኦም ደኣ ከመይ ዝበለ ሰይጣን በኣከዳድናና ይሓፍር ክዳንና ክረስሕ ከለካ ኣፉ ከፍት ይጅምር ንስኻዶ ከምዚ ንስኻዶ ከምዚ ንካልኦት ድማ በዓል ክስና ከምዚ እናበለ ከርእየና ይጅምር ስለዚ እግዚኣብሔር መስን ጎይታ እንተደሎ ንቅድስና ተፀዋዕና ህዝቢና ብቅድስና ክንመላለስ ተፀዋዕና ህዝቢ ስለዝኮንና ካብ ዓለም ንፈለ ካብ ዓለም ድሕር ተፈሊና እግዚአብሔር መስገን ሰባት ህይወትና ሪኦም ብርሃንና ሪኦም ተክገብሩ ይመስለኩም ዋው ናትካ ኣምላክ ክብሉ ክጅምር እዮም እዛ ንግስቲ ሳባ ከመይ ገይራ መድሓር ናትካ ኣምላክ ክትብል ጀሚራ ስለዚ እግዚአብሔር መስገን ናይ መፅሓፍ ቅዱስ ኣፅናዕቲ እዛ ሰብ እዚኣ ኣምላክ ሒዛ ንዓዳ ከም ተመለሰት እሞ ብዙሕ ነገር ከም ተገበረ እዮም ዝዛረቡ ልክዕ ድማ ከምኡ ንሕና ተፀዊዕና ደለና ንካልኦት ናብ ብርሃን ከነምፅእ ከም ደቂ ብርሃን ኮይና ክንመላለስ ነቲ ኣብ ብርሃን ኣብ ፀልማት ዝግበር ኖ ናበልና ከም ደቂ ብርሃን ኮይና ክንመላለስ ንዑ ተፀዊዕና ኣለና እግዚአብሔር መስገን ኣብ መጨረሽታ እዛ ሰበይቲ እዚኣ ዋው ዘበላ ነገር እንታይ ድሕሪ ኢልና ብጣዕሚ ኣገዳሲት ናብ ቤት እግዚአብሔር ዝድይብሉ መሳልል ኣገሪምዋ ኣብቲ ቤት እግዚአብሔር መስዋዕቲ ዝቐርበሉ ምስ ኣምላኽ ዝራኸብሉ እዩ ነይሩ እቲ መሳልሎም ምስ ረኣየት ገሪምዋ ፍሉይ ዝኾነ መሳለል ናደይብካ ከይድካ ናበይ ተኣቱ ምስለኩም ኣብቲ ኣምላኽ ዘለዎ ተኣትወሉ ቦታ ሎሚ ከምቲ ዝብልኩ ሓደ ኣማኒ ብጣዕሚ ድልድል ኮይኑ ጠጠውል ንካልኦት ፅልዋ ዝገበር ኮይኑ እዘን ዝብለኩም ዘለኹ እንድሕር ኣለዎ ፐርፌክት ኮይኑ ንካልኦት ፅልዋ ክገብር ናይ ፀሎት ሰብ ምዃን ማለት ምስ ኣምላኽ ትራኸበሉ ቦታኻ ዋው ደብል ክኸውን ኣለዎ ሎሚ ሰይጣን ናይ ብዙሓት ሰባት ዘበላሽዋ ነገር እንታይ ድሕሪላ ናይ ፀሎት ቦታኻ ብስራሕ ዲ ቢዚ ኮይኑ ዲ ካልእ እናበልካ ቅድሚ ሕጂ ነጊረኩም ነይረ ሓደ ታሪክ ሓደ ቢሊ ዝበሃል ሰብኣይ ነይሩ ምስ ኣምላኽ ብጣዕሚ ናይ ፀሎት ግዜ ዝነበረ እዩ እዚ ሰብኣይ እዚ ሰዓታት እዩ ምስ ኣምላኽ ግዜ ዘሕልፍ በቃ እግዚአብሔር ካብ ብጣዕሚ ይጥቀመሉ ነይሩ ሕጂ ነዊሕ ዓመታት ምስ ከደ ድሓር ግን ተክገብር ጀሚሩ መስለኩም ልዕሊ 8 ሰዓት ኣብ መዓልቲ ይፅሊ ነበረ ድሓር ግን ናቆረፀ በቃ ድሓር ግዜ የብለይና ምባል ገለጥና ከይዱ شو ሓደ ግዜ ኢሉ መንፈስ ቅዱስ መፂኡ ተዛሪበኒ ቢሊ ወደይ ይሄ ኣቦ ኢልዎ ተንተበን ነበርካ ግዜ ኮና ፊቀየን ኢሉ ሕጂ ቢዚ ኮይኑ እንዲሁ ምስ ጎይታ ዝነብር ጎይታ ምስኡ ግዜ ከነሕልፍ ብጣዕሚ ይደሊ ድምፁ ከስማዓና ፍቃዱ ከርእየና ምስኡ ርክብ ጌርና ድማ ንካልኦት ፅልዋ ክንገብር ዋው ነብል ንካልኦት ንሰባት ንስሕብ ክንከውን ድሕር ኮይኑ ናይ ፀሎት ቦታና ተኸውን ኣለዎ መስለኩም ክዕረ ክስተኻኸል ኣለዎ ኣብ መፅሓፍ ቅዱስ ብዛዕባ ናይ ፀሎት ብጣዕሚ ብዙሕ ጥቕስ ኣሎ ግዜ ክወስድ ኣይደለኒ ግን ምስ ጎይታ ዘለና ግዜ እዛ ሰበይቲ እዚኣ ምስ ረኣየቶ ናብ ቤት እግዚአብሔር ዝድይብሉ ኣገሪምዋ ምድያብ ድሕሪ መፅሓፍ ቅዱስ ርኢናዮ ብዙሕ ግዜ ከረን ናይ ምንታይ ቦታ ንሪኦ ናይ ፀሎት ቦታ
كرنك ديب كاكتبت خل كتملس كلها دخات تقبر بزح ነገር ኢኻ ተሰለጥ ጎይታ ኢየሱስ ክርስቶስ ዝበዝሕ ቦቱ ኣበይ ነይሩ ኣብ ከረን ከደ ጸለየ ኣብ ከረን ደየበ ጸለየ ክድይብ ከለኻ ምስ ወረድካ ብዙሕ ተስልጦ ነገር ኣሎ ዓለም ድማ እንታይ ትደል መስለኩም ኣብዚ ምድራዊ ነገር ሒዛትና ላዕል ከይነ ድይብ ግን ላዕል ተደይብካ ኢኻ ኣብዚ ምድሪ ዝስራሕ ክትሰርሕ ትኽእል ላዕል ዘይድይብ ሰብ ክሰርሕ ኣይክእልን ኣብዚ ምድሪ እዚ ምንም ኣይትኽእልን ኢኻ ስለዚ እቲ እንድይበሉ كأرد دحر اللوه كنا أريك بعنا فسبيت زيا نبيت أملا زديبول مسألة كم يجرون كم سرحوا أيضا حنس بقى أمورها مش تسأل يا خسلي تكرر ما سي بقى تبوك يرون سرحوا مع اللوه أو أتيوم مس أملا قدر خبولود بقى أما أريكو جيزي وسيرو سرحوا ولا معلتي سلام إذن حموش نجارات نزا سبيت انت جرنا سيطان ما أبز الزمن زي زبزح أعنيو سرحوك سرح دجمر معاس نتهلكم نايت أولوت يزيه بما سرحق بقى بخالي كولال كتب الكيرو نايت أولوت كيزيه خاي سرقلك أب كيزيه بعال إلياس نبرا نذكرينا مش أب قدامي نقصصي أراسر شمون تنتحرينا بتي إزابيل نبيات إزابيل زيتنا تتلوك كيزيه يبلنا مسويتات زبالا تكونوا نيرو فريسوني أين بران بقى إلياس أنا بيني تريفة ولو بقى السو تقدم أي نقر انتهي جيرو بلنا تمسوي انتهي قبرو حدثوا لنا مس حدثوا شو أنه ما يدك سعبيك تمسوا لنا رئي مسوي خاق حدث كله أفتمدى يبتدي بتخونك أبز مدرقات عيو إيولك فزع نقر تسلتيخا فزي كسابير مسكن كسابير يردعنا فسويتي واو تبلا كم زلنا سبات لنا كسابير يباركم نقص له أبكم ديل لنا تخينا كن لما أنت كسابير قالوا خلق كلهم تايدلي مسلكم عندنا كأرينا مو سبوعات ككفرنا قالوت كسابير كبر أبانا ريوم نابوخ مجوي سدلينا كسابير مسكن سويتي سويتي زيا زكيرا أنت كوين مسلكم تقري ما غيدا تقري ما غيدا كم تقدم زوالكم እግዚአብሔር አም ነፍስ ወከፍ ሰብ ሰሞቶ ጽቡቅ ነገር አለው እሱ ጽቡቅ ነገር ድማ ካብ ጎይታ ዝኸውን እዩ ካብ ማንም ኣይኮነን እግዚአብሔር ጸጋም ሰብ ዝሓልና ኢና ክንጽል ንኽእል እግዚአብሔር ጸጋም ሰብ ዝሓልና ኢና ቃሉ ኸነንብብ ምግላጽ ክንረክብ ንኽእል ናይ መንፈስ ቅዱስ ስራሕ እዩ ኣብ ህይወትና እዚ ነገር ዝገብሮ ንሕና ግን ርእስና ንወፊ ኣነ ናይ ንጉስ ቤት ስለዚ ናይ ንጉስ ቤት ከዓ ጽቡቕቲ ክትከውን ኣለዋ ንኻልኦት ድማ ትማርኽ ክትከውን ኣለዋ ስለዚ ንኸምስ ተጸዋዕና ስለ ዝኾንና እግዚአብሔር ድማ ተርቃሉ ዝሰርሕ ኣባኻ ክቡር ነገር ኣሎ ጸላይ ንዑ ክዓጽው ዝደሊ ኣባኺ ጽቡቕ ነገር ኣሎ እግዚአብሔር ባኺ ክሰርሕ ይደሊ እዩ ነዛስ ካብ ሰበይቲ ካብ ርሑቕ ደምፃ ሶይል ይኮነን ታይዳ ዋው ከብላሙ ንኻልኦት ማድበር ክትከውን ስለዚ እግዚአብሔር ክዓይደሊ ኣሎ ምስእዱ ኮይና ንዐ ክንተስእዶ እግዚአብሔር መስገን ንጽልኢና ጎይታ ይባርኩም ሃሌሉያ ኢየሱስ ጎይታ እዩ ኢየሱስ ጎይታ እዩ ሃሌሉያ ቃሉ ልኢኹ ፈወሶም ዝብለና ቃሉ እግዚአብሔር ሰናይ እዩ ኣብ ውሽጢ ነፍሲ ወከፍ ናይ ክርስቶስ ኣገልጋሊ ክቡር ነገር ኣሎ ክቡር ነገር ኣሎ ክቡር ነገር ኣሎ ኣባኻ ሓወይ ክቡር ነገር ኣሎ ኣባኻ ሓፍተይ ክቡር ነገር ኣሎ ብኣኸ ገይሩ ብዙሓት ክስሕብ ይደሊ ኣሎ ብኣኸ ገይሩ ናብ ምድሓን ሰባት ከምፅእ ይደሊ ኣሎ ስለዚ እቲ ጽቡቕ ነገርኪ መልስኪ ቀጽል እዩ እግዚአብሔር መስገን ኣብቲ እግዚአብሔር ዝቐመጠና ኮይና ንኻልኦት ንበረኸት ንኹን ምድፋእ ይትረፈና ይኣክል ኣብቲ ጎይታ ዝቐመጠካ ኣብቲ ጎይታ ዝደልየካ ኣብቲ ጎይታ ዝሓረየካ ኣብቲ ጎይታ ዝፅዋዓካ ክትከውን ከለኻ ንበረኸት ኢኻ ትኸውን ንብዙሓት ንምድሓን ኢኻ ትኸውን እግዚአብሔር ድማ ብቓሉ ገይሩ ንኻልኦት ዋው ኣቢልና ሽም እግዚአብሔር ልዕል ነብል ሽም እግዚአብሔር እናፀውዕ ሰባት ክንከውን ደሊ ከምዚ ንጉስ ሰሎሞን ኣብኡ ተቐመጠ ነገር ማግነት ኮይኑ ንኻልኦት ዝሓበ
نسخة نمدحان كتسحب تتصوع خايخة نسخة ما نخوم تتصوع خيخي يسوس كويتايو أبس تقولوا تزي منفس كلنا maybe إذا قال زي نتوم بخريستوس دهنا ولد أملاك زخنا እግዚአብሔር ድማ ነዛ ዓላማ ዝፀውዓና ሰባት እዩ ግን እግዚአብሔር ኩሉ ግዜ ኢዱ ዘርግሑ ንዓኻ እውን ሓወይ ወይ ሓብተይ ቤቱ ክገብረካ ይደሊ እዩ ሕራይ እታ ብሂወተይ እንድሕር ኢልካዮ ቤቱ ክገብረካ ንስኻ እውን ንኻልኦት ንመድሓን ክትከውን ትኽእል ኢኻ ንስኻ እውን ንኻልኦት ምንጋፍ ክትከውን ትኽእል ኢኻ ግን ሓደ ነገር ኣሎ ቤቱ ክትከውን ትኾንካ ግን ልብኻ ክትከፍተሉ ጎይታ ኢኻ ንስኻ أبوي خان السخاء قبل كايكا أدلك تبوا يدليه لازم maybe كلمة حجي يسوس قويتا كم نقول مدحنكم زي تقبلكم سبات انحلال لكم يدكم كتر إليهم ما قلت لي لكم هنا كلمة حجي زو الثاني زي وصلنا نز قويتا زي أو هيوتكم أتيكم نيزل ألم دحنة رخيبكم بيتو خدكونو كزابير بعخم كسرح يدل له ስለዚህ ነዚ እደለለኻ ብሂወተይ ከዓ እትደሉ ዝብል ሰብ ተሎ ኢድኩም ከተርእዩኒ ኢኹም ቅድሚ ሕጂ ከምኡ ዓይነት ውሳነ ድ ወሰንና ሰባት እንድሕር ኣለና ኦኬ ኩላህና ብጎይታ ኢና ማለት እዩ ክብሪ ንጎይታ እስከ ኩላህና ክንትስኢና እሞ ኣመስጊና ክንውድእና ጎይታ ይመስገን ሃሌሉያ ቴንክ ዩ ሎርድ ጂዘስ መንፈስ ቅዱስ ብኢየሱስ ክርስቶስ ሽም ኣቦ ኣነ ይጸልይ ኣለኹ ሃሌሉያ ክብሪ ይበካ ኣለኹ እግዚአብሔር ሆይ ንቃልካ ለይካልና ኣለኻ ተመስገን ብኢየሱስ ክርስቶስ ሽም ክብሪ ይበካ ኣለኹ እዚ ቃል እዚ ምእቲ ይፍረ በኢየሱስ ክርስቶስ ሽም እግዚአብሔር ኣቦ ነዚ ክብሪ እዚ ከጸውዕካና ንሰባት እግዚአብሔር ኣቦ ናባኻ እንስሕብ ናባኻ እንቐርብ ክንከውን ኣብዛ ምድሪ እዚ ኣብ ብርሃንን ጨውን ጌርካ እግዚአብሔር መሰል ሂብካ ስልጣን ሂብካና አምባሳደር ካንከውን ሸምካና ይኻሞ አነ በኢየሱስ ክርስቶስም የመስገነካ ኣለኹ በኢየሱስ ክርስቶስም በሰዓዚ ጸልይ ኣለኹ ይረዳአና በኢየሱስ ክርስቶስም ዓይንተና ይኽፈት ተጸዋዕናሉ ጽዋዕ ክቡር ጽዋዕ ምዃኑ እግዚአብሔር ሆይ ንዓቢ ነገር ጽውዕካና ኣለኻ ናትካ አገልገልሲ ናትካ ውሉድ ኮይና ንሽምካ ጸርና ንኻልኦት ድማ መንጋፍ ክንከውን ካብይ ጸላይ ካብቲ ጨካን ዝኾነ ዲያብሎስ መንዚዕና ናብ መንግስትኻ ከነምጽእ ነዚ ክቡር ነገር ጸውዕካና ይኻሞ በኢየሱስ ክርስቶስ ሽም ነመስግነካ ኣለና ኣነ ግን እጸልይ ኣለኹ ለማዓንቲ ጎይታ ነፍስ ወከፍና ትጥምተና ንስኻ ኢኻ ትባኽን ነፍሲ እንድሕር ኣላ ናይ ጸሎት ጊዜኣ ናይ ቃል ጊዜኣ ብዝተፈላለዩ ምኽንያት ዝባኽን ብስራሕ ድዩ ብኻልእ ድዩ ምሳኻ ጊዜ ዘይትሕለፍ ኣመጋግባኣ ጽቡቕ ዘይኮነ ኣቀማምጣኣ ጽቡቕ ዘይኮነ አከዳድና ጽቡቕ ዘይኮነ አጸላሊኣ ናይ ጸሎት ቦታ ጽቡቕ ዘይኮነት ነፍስ እንድሕራላ በሰዓት ግን ብሽም ኢየሱስ ይጸልይ ኣለኹ ምትሳዕ ይኹን በኢየሱስ ክርስቶስ ሽም ምትሳዕ ይኹን በኢየሱስ ክርስቶስ ሽም ምትሳዕ ይኹን በኢየሱስ ክርስቶስ ሽም ምቕያር ይኹን ብጎይታዬ መድኃኒዬ በኢየሱስ ክርስቶስ ሽም ህዝቢ አምላክ ከም ድላይ ከይጎየ ጊዜ ዝሰርቕ መንፈስ ኣነ ወቃዕኽዎ በኢየሱስ ስም ምኽሪ አጋንንት የፍርስ ኣለኹ ናይ ጸሎት ጊዜ ዝበልዕ በኢየሱስ ክርስቶስ ስም ሰብረለኹ ኣነ ናይ ቃል ጊዜ አመጋግባና ዘበላሹ ኩሉ ክፉ መንፈስ ኣብዘይ ቦታና ክንቅመጥ ክንዳፋ ትገብር ክፉ መንፈስ ኣነ ብሽም ኢየሱስ ወቃዕኽኻ እግዚአብሔር መንፈስ ቅዱስ ኣብ ህዝብኻ ግን ጸጋኻ ኣብዝሕ ኩነታትና ክፉ ምዃኑ ንሪኦ ኣለና ጊዜና ክፉ ምዃኑ ንሪኦ ብዘይባኻ ድማ ምንም ነገር ክንገብር ኣይንኽእልን ኢና እሞ ጸጋኻ ኣብ ህዝብኻ ይለቐቕ ብሽም ኢየሱስ ናይ ጸሎት መንፈስ ይለቐቕ ኣብ ህዝብኻ ጎይታ ቃልካ ንምለሉ ጊዜና ንጥቀመሉ መንፈስ ይለቐቐልና በኢየሱስ ክርስቶስ ሽም ብቅድስና እንመላለሰሉ ካብ ኃጢአት ካብ ዓለም ርሒቕና ናትካ ዝኾነ ብርሃን እንዳ ብርሃና እንመላለሰሉ ጸጋ መንፈስ ክልቀቐልና ብሽም ኢየሱስ ይጸልይ ኣለኹ ድሕሪ ቃልካ ትሰርሕ ኣምላኽ ኢኻ እሞ ኣነ የመስግነካ ኣለኹ ስለ ህዝብኻ ተመስገን ስለ ህይወተይ ተመስገን ስለ ትገብረልና ዘለኻ ሰናይ ነገር ተመስገን በዚ ቃል እዚ ድማ ተተስኣ ነፍሲ ስለ ዘላ ኣነ የመስግነካ ኣለኹ ኩሉ ክብሪ ግን ተጠቕሊሉ ንዓኻ ይኹን ብወድኻ ብሽም ኢየሱስ ይጸልይ ኣሜን
حراي زابير استمسجن يخون قال أملاخ متشم من بحر تداقاقيمو أملاخ كحلفو زدلي ملأختي كم زلو يرد أناي مالتي زابير استمسجن يخون سلازي أبز حلف السنبتون قربانة تناخي فيه نيري حاونا ونحجي خداقاقمو زانيحو أبز قصل زلو كونفرنسون اتيار استيسو خيكون اي ترفني سلازي انتاي تزدقاقم زلو تيك دسنا زبل نقر نرأسنا كنفلي كم زلنا إيو እግዚአብሔር ዝምዕደናን ዝመኽረናን ዘሎ ኣምላኽ ዝተመስገነ ይኹን ሓውና እግዚአብሔር ኣብዝሕዮ ይባርኽካ እቲ ኩሉ ዝተዘርበ ኣብ ልብና ኣምላኽ ብመንፈሱ ይሕድሮ መመሊሱ እግዚአብሔር ይባርኽካ ሕራይ ካብዚ ብምቕጻል ንመጀመርያ ግዜ ናብዚ ቤት እዚ ናብዚ ሕብረት እዚ ዝመጻኹም ሳና እንተለኹም ክንላለየኩም كنحتوكم هنا مالتي أملاك استمسجنه سلازين مجمّر جزء نابز برهان سماي مسانا ختم الخزمة أخم أو الداتا والد سووت أنستي انت اللخم سم إيدكم حاف كتبوا لي مخلل عليكم تصبوا بزل لك سمي حابن يوهانس يبال من حابن يوهانس أوكي up to his number. So, welcome. سلام حزب أملا. آمين. كيدان هفت سلاسي بحال كاب إجفتي أمتي. Welcome. وقعب سلام من بدحان المساخي. سلام قدسان كيروسي بحال كاب تورنتو بحال تجزايو بحال. Welcome. قعب دحان سلام المساخم. قال زي تلالينا. سمي أمباسادر أصفا بال كابدي سابا يمتي. Welcome أمباسادر قعب سلام من بدحان المساخة. سلام حزب أملا. كابوني بيجمسي أباين على. Welcome. قعب دحان سلام المساخي. سلام كريستوس معكم ميرون بحال هفتن توماسي كابوني بيج. Welcome. قعب دحان سلام المساخي. سلام من حزب أملا يوناس تاين على بحال وينيبيج بسلام قعب سلام بدحان المساخة. Welcome. سلام حزب أملاخ برهات بحال كوني بيك. Welcome. قعب سلام بدحان المساخم. أجايش. كنفلتكم مسبزحكم زهجي من مهامكم نفلتكم هلنا anyways. Welcome. قعب سلام بدحان المساخم. سلام حزب أملاك سلاماويت كابالي فاكس. Welcome سلاماويت. Welcome. حراي كال زي تلالينا لمجمّر جزء زمسة ويزمسة حراي انت زي اللي ناب متنبهتا كن كيدنا احواتنا نقعب سلام بدحان المساخم اتي سرع نايبة خريستيانا قلقلوت ابزي بوست خقور ابزبا تاش مقبرو امو تريغولار زخوني اب سومون اب ورحين قبرو اقلقلوتات ابزي قالو انا حجي من جزيان مقطاب نوعوك ايزرزروني يس سلازي ابزي ريخم تسرع اقلقلوت نايبة خريستيان انتاي مخانة ترديكم ابزي مسانا تحابرو يكالي مالتي املاخ استمسكنا يخون امبار كابزي بمقصال كونفرنس سالنا سربرايز ايكونت انده تناجير سلازغنا دي anyways حاله عبينا املاخ سب مصانا له ابزا مدرنا نزي حزبي تزارابي تግርኛ مالتي ابي ممهر بحقين بزح بركت
ዝኾነ እግዚአብሔር ብዝለዓለ ናይ መምሃር ጸጋ ዘተንስኦ ሓውና ፓስተር ሓይለኣብ ይስሐቅ ይመፀና ኣሎ ይስሐቅ ሓይለኣብ ሶሪ ይመፀና ኣሎ ስለዚ እቲ ኮንፈረንስ ካብ ዝመጽእ ዓርቢ እዩ ዝጅምር ዓርቢ ሰዓት 6 ድሕሪ ቀትሪ ኣብዚ ክጅምር እዩ እንደገና ቀዳም ድማ ናይ አገልገልቲ ካብ ሰዓት 4 ክሳብ ሰዓት 6 ንኹሉ ክፉት ዝኾነ ስሩዕ ኣምልኾ ከዓ ክህልወና እዩ ማለት እዩ እዚ ኣብ ቀዳም ማለት እዩ እንደገና ከዓ ኣብ ሰንበት ከዓ ኣብቲ ስሩዕ መደብ ከምዚ ናይ ሎሙ ማለት እዩ ካብ ሰዓት 10 ፈረቓን ጀሚሩ ድማ ክጅምር እዩ ስለዚ እዚ ኮንፈረንስ እዚ ብግቡእ ክካየድ ሓውና ከዓ ብሰላምን ብድሓንን ክመፀና ክንጽልየሉ ይግባእ እዩ ማለት እዩ ኣምላኽ ዝተመስገነ ይኹን ስለዚ ኣብ ጸሎትኩም ኩሉ ግዜ ጸልዩ ካልእ ድራር ጎይታ ኣለና ኣምላኽ ዝተመስገነ ይኹን ስለዚ ድራር ጎይታ ሕጂ ኣብ ንገብር ኢና ማለት እዩ ብቐጥታ ናብ ቃል ኣምላኽ ክንሰግር ኢና ማለት እዩ ናብ ድራር ጎይታ ሶሪ ከመይ ጸኒሕኩም ኣምላኽ ዝተመስገነ ይኹን እታ መተንባህታ ናይ ቀዳም ቁሩብ ከነጽራ ሰዓት 4 ኣብ ኩሉ ክፍለ ኣገልግሎት ተገልግሉ ኣሕዋት ኣሓት ክትመጹ ኢኹም ኣብዛ ማሕበር ኣብ ኩሉ ክፍለ ኣገልግሎት ተገልግሉ ኣገልገልቲ ቀዳም ሰዓት 4 ንዓኹም እዩ ሰዓት 6 ድማ እቲ ስሩዕ ኣምልኾ ንኹሉ ክፉት ዝኾነ 6 ከዓ ክጅምር እዩ ካብኡ ጀሚሩ ከዓ ክቅጽል እዩ ማለት እዩ እዚ ካበልኩ ቀጥታ ናብቲ ድራር ጎይታ ክንሰገር ኢና ኣምላኽ ዝተመስገነ ይኹን እግዚአብሔር ብሓቂ ቃሉ ልኢኹ ተዛሪቡና ሕጂ ከዓ እቲ ጎይታ ዝኣዘዞ ቅዱስ ስርዓት ሓቢርና ክንካፈል ኢና ክብርና ኣምላኽ ይኹን ኩላህና ነፃነት ይሰማዓና ኣጋይሽ ዝመፁና ኣለዉ ሎሚ ሓያለ ካብ ዊኒፔግ ዲ ካብ ቶሮንቶ ኣብ ሓደ ኣካል ክርስቶስ ክሳብ ዘለና ኩላህና ብሓባር ክንወስድ ፍቓድ ኣምላኽ እዩ ክብርና ኣምላኽ ይኹን ስለዚ እቶም ካብ ርሑቕን ካብ ቀረባን ዝመጻእኩም እንኳዕ ደሓን መጻእኩም ቤት ኣቦኹም እዩ ሓቢርና ከዓ እዚ ንሱ ዝኣዘዘና ቅዱስ ስርዓት ብምክፋል ከኣና ኣምላኽ ከነመስግኖ ኢና እሺ እስኪ ከምቲ ኩሉ ሰዓት ነንብቦ ቀዳማይ ቆሮንቶስ ምዕራፍ 11 ካብ 23 ጀሚርና ከምዚ ይብል ቀዳማይ ቆሮንቶስ 11 ካብ 23 ኣነ ካብ ጎይታ ተቐበልክዎ እየ እሞ ንኣኻትኩም እውን ዝነገርክዎ ጎይታና ኢየሱስ በታት ትታሕዘላ ለይቲ እንጌራ ልዓለ ኣመስጊኑ ቆረሰ እሞ ውሰዱ ብልዑ እዚ ምእንታኹም እተዋህበ ስጋ እዩ እዚ ንመዘከርታ ይግበርዎ በለ ከምኡ ከዓ ድሕሪ ድራር ነታ ጽዋዕ ኣልዓለ እሞ እዛ ጽዋዕ እዚኣ ብደመይ ሓድሽ ኪዳን እያ በትሰትይዎ መጠን ንመዘከርታ ይግበርዎ በለ ማለት እዛ እንጌራ እዚኣ ብትበልዕዋ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ገናኸ ሰብ ንርእሱ ይመርምር ከምኡ ከዓ ካብዛ እንጌራ እዚኣ ይብላዕ
ካብዛ ጽዋ እዚኣ እውን ይስተ እቲ ዝበልዕን ዝሰትን ስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለው ዝደቀሱ እውን ብዙሓት እዮም ግና ካብ ርእስና እንተንፈርድሲ ኣይምትኾነና ነርና ይብል እግዚአብሔር ዝተመስገነ ይኹን ኩላህና በዛ ሰዓት እዚኣ እስኪ ከምቲ ቃሉ ዝእዝዘና ከምቲ ጎይታ ዝተዛረቦ ንመዘከርታይ ግብርዎ ኢሉ አዚዙና ኣሎሞ እስኪ በዛ ሰዓት እዚኣ ልብና ኣእምሮና እህዲእና እስኪ ጎይታ ዝገበርልና ከነስተንትን ኢና ኣምላኽ ዝተመስገነ ይኹን ብጸሎት መንፈስ ክንከውን ኢና እስኪ ኩላህና ነዛ መዓልቲ እዚኣ ከምዚ ኢልና ምእካብና ነዛ መዓልቲ እዚኣ ከዓ ንዕኡ ምምላኽና በዛ መዓልቲ እዚኣ ከዓ ቃሉ ክንሰምዕ ኣብዚ ምህላውና ክርስቶስ ኢየሱስ ብዝኸፈሎ ዋጋ እዩ ክርስቶስ ኢየሱስ ኣብ መስቀል ብዝኸፈሎ ዋጋ ኣድራሻ ቀይርና ካብ ሞት ናብ ህይወት ካብ ውርደት ናብ ክብረት ተሰጋጌርና ሽምና ኣብ መዝገብ ህይወት ክጽሓፍ ኣምላኽ ፈትዩ በዛ ሰዓት እዚኣ እቲ እንጀራ ክንቆርስ ከለና እቲ ጽዋእ ከዓ ክንሰቲ ከለና እቲ መስቀል ዝፈሰሰ ደሙ እቲ መስቀል ዝተቆራረሰ ስግኡ ክንዝክር ፍቓድ ኣምላኽ እዩ እቲ ምድሓና እኳ ብጸጋ ይኹን እምበር እጸጋ እዚ ወይ እውን እቲ ንዓና ዘድሕን ጸጋ ንኽግለጽ ዝተኸፍለ ዋጋ ግን መሪር እዩ ከቢድ እዩ ነዚ ኢና ክንዝክር ዝግባአና ሃሌሉያ በዛ ሰዓት እዚኣ እዚ ዝኽር እዚ ነእምሮና ይብሓቶ ንልብና ይብሓቶ በዛ ሰዓት እዚኣ ኣብ ኣእምሮና ክርከብ ዝግብኦ እቲ ክርስቶስ ዝኸፈሎ ዋጋ ምእንታይ ኣብ መስቀል ኣምላኸይ ንምንታይ ሓደካኒ ክሳዕ ዝብል ዘብፅሖ ናህና ሓጢኣት እዩ ናትና በደል እዩ ናህና ዓመፅ ኢና ናህና ዕልወት እዩ ጎይታ ኢየሱስ እቲ ቦይ ዝሃበኒ ጽዋዕ ክሰትዮ ዶ ይግባአንን ኢሉ ብፍታው ተንሕና ክንሞቶ ዝግባአና ነሱ ሞይቶልና ሃሌሉያ እግዚአብሔር አምላኽና ብጎይታ ብኢየሱስ ስም ነመስግነካ ኣለና ዓስቢ ሓጢኣት ሞት እዩ ተባሂሉሎ ንሕና ሓጢኣተኛታት ኮይንና ክንሞቶ ዝግባአና ሞት እቲ ሓጢኣት ዘይፈለጠ ወድኻ ናህና ሓጢኣት ፀይሩ ናህና ሞት ክመውት ንስኻ ስለ ዝፈቐድካ እቲ ንሕና ክንቅበሎ ዝግባአና መከራ እቲ ንሕና ክንቅበሎ ዝግባአና መገረፍቲ እቲ ንሕና ብሰር ሓጢኣትናን ዓመፃናን ክንቅበሎ ዝግባአና መከራን ውርደትን ኣብ ወድኻ ስለ ዝፀዓንካዮ ወድኻ ብዝኸፈሎ ዋጋ ከዓ ዕርቂ ምሳኻ ስለ ዝረኸብና መሰል ውልድነት ስለ ዝረኸብና ስሬት ሓጢኣት ስለ ዝረኸብና ነመስግነካ ኣለና ሃሌሉያ እነሆ በዛ መዓልቲ እዚኣ ኣብ ቅድሜኻ ኣለና እቲ ክንገብሮ ዝኣዘዝካና ንምግባር ከዓ ተዳሊና ኣለና እሞ በዛ ሰዓት እዚኣ እቲ ቅዱስ መንፈስካ ናዚ ቅዱስ ስርዓት እዚ ኩሉ ንኽብርኻ ከቅድሶ ንኣኻ ሓሊፍና ንህበካ ኣለና ነፍሲ ወከፍና እውን ነዚ ነገር እዚ ክንካፈል ከለና ብምርዳእ ክንወስዶ ነፍሲ ወከፍና ምስትውዓልና ክትከፍት እፅሊ ኣለኹ እዚ ቀሪቡ ዘሎ እንጀራ ብጎይታ ብኢየሱስ ስም ዝተባረኸ ይኹን
ስቀሪቡ ዘሎ ጽዋዕ ከአብ ጎይታ ብኢየሱስ ስም ዝተባረኸ ይኹን። ነዚ ዝተዳለወ ንስኻ ዝኣዘዝካና ዝካፈሉ ቅዱሳንካ ኩሎም ዝተባረኹ ይኹኑ። እግዚአብሔር ስለ ሰማዕካና ነመስግነካ ኣለና። ክብሪ ኩሉ ሰማይና ምድርን ንዓኻ ይኹን ብኢየሱስ ስም አሜን። ሽማግለታት ነጀው ክመጽኦም ኩላህና ብጸሎት መንፈስ ኮይና ኣብ ዘለናዮ ክንከውን ኢና እሞ ሽማግለታትን ዲያቆናትን መጽኦም ክዕድሉና እዮም። እግዚአብሔር ይመስገን። ኣብ መወዳእታ ኣብ ሓደ ኣካል ከም ዘለና መጠን ብሓባር ክንወስዶ ምእንቲ እቲ ዝወሃበና ሒዝናዮ ክንጸንሕ ኢና። መወዳእታ ክነግረኩም ኩላህና ብሓባር ክንወስድ ኢና። እዚ ዝናብረ ዘለኹ ናብራ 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 እዚ ዘስተንፍሶ ዘለኹ እስትንፋስ ስለ ዝሓልፍካለዩ በጃ ስለ ዝሞትካለ ኢየሱስ ስለ ዝሓልፍካለዩ በጃ ስለ ዝሞትካለ ኢየሱስ እዚ ዝነብሮ ዘለኹ ናብራ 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 እዚ ዘስተንፍሶ ዘለኹ እስትንፋስ ስለ ዝሓልፍካለዩ በጃ ስለ ዝሞትካለ ኢየሱስ ስለ ዝሓልፍካለዩ በጃ ስለ ሞትካለ እዚ ዝነብሮ ዘለኹ ናብራ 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 እዚ ዘስተንፍሶ ዘለኹ እስትንፋስ ስለ ዝሓልፍካለዩ በጃ ስለ ዝሞትካለ ኢየሱስ ስለ ዝሓልፍካለዩ በጃ ስለ ዝሞትካለ ኢየሱስ أملغك أخبرك يعبيك له أملغك جزاك يعبيك له أملغك ويتاك جزاك يسوس أملغك قويتاي جزاك يسوس بزيك خا بلا نجر كقبر عيبني قد ويني يسوس خا أنفر دما أنا ترفي تقال وهبة صدقك تقبله عجزي كاني كزيئة كان منفسك زتلعلي بزيك خا كلا نقرك قبر عيكلي قد ويني يسوسيخا شنفر دما إيه أنا ترفي تقال وبتصدقك تقبله عجزي كاني قزيئة كان منفسك زتلعلي ردي كاني تردي عبر رغبات
تعوتي حجيسكني تحجيزي أبرخ بو تعوتي ريكني تردي أبرخ بو تعوتي حجيسكني تحجيزي أبرخ بو تعوتي دمقيري طعمي من بار أنا مني بويسوس ما خذكر دم تجنشل حراقرني دم تحلال نطاوتيوني دم تجنشل حراقرني دمنا يسوس نطاوتيوني حرا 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 ويدي ناتا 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 وتي حرا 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 ويدي ناتا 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 وتي دم تجنشل حرا قرني دم تحلال نطاوتيوني دم تجنشل حراقرني دمنا يسوس نطاوتيوني حرا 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 ويني نطا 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 نطاوتي حرا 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 ويني نطا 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 نطاوتي تعديقة وقعت خفيل لي تعديقة دمو تغفيل لي تعديقة وقعت خفيل لي وقعت خفيل لي تعديقة وقعت خفيل لي وقعت خفيل لي تعديقة وقعت خفيل لي يسوع هللويا እግዚአብሔር ዝተመስገነ ይሁን። እስኪ በምስጋና ልብና በምስጋና ተመልኡ ስለምንታይ ኢና ነመስግን? ጎይታና ኢየሱስ ክርስቶስ ሞይቱ ኣይተረፈን ንሞት ስዒሩ ሓይል ሞት ሓይል ኃጢአት ሰይሩ ኣብ የማን አቦ ስለና የማልድ ኣሎ። ሕጂ ንሱ ጎይታ ጎይቶት ንጉስ ነገስታት አምላኽ አማልኽቲ እዚ ጎይታ እዚ ከዓ ተመሊሱ ወስደና ክመጽእ እዚ ከዓ ዝተባረኸ ተስፋ ህዝቢ አምላኽ እዩ። ስለዚ በዚ ባህ ይበለና ንጎይታ እናመስገና ግናኸ ግብርታቱ ከዓ እናዘከርና ንምውሳድ ንዳሎ። ሃሌሉያ። እሺ እግዚአብሔር ተመስገነ ይሁን። ኩላህና ነትንጌራ ሒዝና
ሓንቲ ቃል ክብል እሞ ድሕሪኡ ብሓባር ክንወስድ ኢና እታ ንሕና እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን ህወ ኣለዋ ብሓባር ንውሰድ እዛ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን እወ ኣለዋ ብሓባር ንውሰድ እዛ እንጌራ እዚኣ ብትበልዕዋ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ሃሌሉያ ክብራሃብዎን ጎይታ ክብራሃብዎ ሃሌሉያ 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 ኩላህና ብዘለና ክንቀመጥ ኢና እግዚአብሔር ከም ዝበለ ዕድል ስለ ዝሃበና ክብሪ ንስሙ ይኹን እሱ ሰናዩ ሰናይ ምግባር ከዓ ባህሪዩ ሓንቲ ነገር ተሪፋትና አላ እግዚአብሔር ይመስገን ሎሚ ጽቡቕ ዜና ኣለና ጽቡቕ ዜና ምን ጸልእ ጉድ ኒውስ እግዚአብሔር ይመስገን ቃል አምላኽ እሲ ከምዚ ይብል አምላኽ ነትበይኑ ዘሎ አቤት መለዎ አባ ናብ ስድራ የእትዎ አምላኽ ነትበይኑ ዘሎ ናብ ስድራ የእትዎ እግዚአብሔር ዝተመስገነ ይኹን ሎሚ ጠርጤርኩም ትኾኑ ኢኹም አጋይሽ በዚሖምን አለው አዎ ስለዚ እሱ ሕጽያት አለውና እቲ ሰብኣይ ካብ ዊኒፔግ ይመጽእ ዘሎ እታ ሕጽይቱኻ ኻባና እያ አምላኽ ዝተመስገነ ይኹን እንተ በዚ እንተ ካብ ቀረባ እንተ ካብ ርሑቕ ጥራይ ይመርዓውልና በቃ እዛ ዓመት እዚኣ ዓመት መርዓያ እግዚአብሔር ይመስገን መርዓታት ኣለና ስልዩና አምላኽ ነመስግኖ ስለቶም መንእሰያትና ኸዓ እግዚአብሔር መጻምድ ክህቦም ክንጽሊ ኸዓ ፍቓድ አምላኽ እዩ ስለዚ ክጽውዖም ዶ አዋ እሞ ቶማስ ነጀው ገጽካ ክትመጽእ ኢኻ ሓራይ እሺ ሚካኤል አበለኺ እሺ ሽማግለታት ነጀው ክትመጹ ኢኹም እግዚአብሔር ይመስገን እሞ ገለ ቁርብ ክብል እሞ ብዛዕባ ቶማስን ሚካኤልን ሱዊኒፔግ ክሳብ ዚ ብኸመይ ተራኺቦም ከይትብሉ ከይትሽገሩ ካብ ሳዋ ጀሚሩ እዩ ፍልጠቶም ኣብ ቤት ትምህርቲ እውን ብሓንሳእ ነይሮም ማይ ነፍሒ
ስለዚህ ነዊሕ ዝቐፀለ እዩ ዊኒፔግ ዘላ ማሕበር ሓቲትና ነቲ ኣብኡ ዘሎ ገልጋሊ ንሱ ኣብ ኢትዮጵያ ኣብ ዝነበረሉ ዋላ ብስመራ ኣብ ዝነበረሉ ኩሉ ብዛዕባ ቶማስ ኣረጋጊፁ ጽቡቕ ምስክርነት ይቡና ኣብዚ ኸዓ በቐረባ ኸዓ ዝፈልጦ ብገዛውን ጎረቤቱ ዝኾነ ሓውና አንጎሶም ከዓ ምስክርነት ይቡና ጽቡቕ ምስክርነት ስለዚ ናይ በሓቂ ብሩኻዊ ሂብዋ ስሊዮን ኣምላኽ ነመስግን እወት ፍልጠቶም ነዊሕ ኢለኩም ኣብዚ ካናዳ ምስ መፁ ግን ሓዲኦም በቃ ቀይሮም ካብ ትዕውነት እንታይ ኣለዎ ከምዚ እንተገበርናኸ ናብ ዝብል ኣብዚ ቀረባ ኣብ ውሳኔ በፂሖም ማለት እዩ ንኣምላኽ ነመስግኖ ክንጽልየሎም ኢና ሓውና ሄኖክ ኣብ ክንዲ ኩላህና ኮይኑ ክባርኾም እዩ ክብርና ኣምላኽ ይኹን እስገዳውና ናብ ኣምላኽ ኣልዒልና ነብሰይ ንእግዚአብሔር ተዕብዮ መንፈሰይ በአምላኽ መድሓነይ ባህ ብሎ ተባይል ተጻሒፍሎ ሃሌሉያ ብስርዓታቱ ክንሕጎስ መስራትን ሓዳር ኣምላኽ ባዕልዩ እግዚአብሔር ይመስገን ዝጠቅም ዝሕሸና ንዓና ዝኸውን ነገር ኣምላኽ እዩ ዝደኮኖን ኣምላኽ እዩ ዝፈጠሮን እግዚአብሔር ይመስገን እስክን ማሕበርና ኣምላኽ ነመስግኖ ኣምላኽ ይመስገን ምስጋናና ሒዝና ናብቲ ቅዱስ ማሕደሩ ኣምላኽ ይመስገን መዝሙራትና ሒዝና ናብቲ ቅዱስ ዝፋኑ ንእግዚአብሔር ናብቲ ዝፋን ጸጉኡ ንኣምላኽ ነምልኮ እግዚአብሔር ይመስገን ሃሌሉያ ክብርን ሃቦና ኣምላኽ ንሱ ዓብይ ኣምላኽ እዩ ንሱ ትኹሉ ዝኽእል ኣምላኽ እዩ እግዚአብሔር ይመስገን ሃሌሉያ ብሩኽ ኣምላኽናን ኣቦናን እግዚአብሔር ኣቦ ነመስግነካ ኣለና ወኣምላኽ ንስኻ ሰናይ ኢኻ ሰናይ ድማ ትገብር ኣለኻ ናይ ዘላለም ኣምላኽና እግዚአብሔር እንሆ ምዞም ደቅኻ ኮይንና ድማ ነመስግነካ ኣለና ኣብ ማሕበርካ ትገብሮ ዘለኻ ኩሉ ሰናይ ድማ ክብሪ ንህበካ ኣለና ብሩኽ እግዚአብሔር ኣቦ ምስኦም ኮይንና ንሕጎስ ኣለና ስለዚ ሰናይ ግብርታትካ ድማ ንሰግደልካ ኣለና ሕጂ ድማ ጎይታ ንጸልይ ኣለና بيسوس كريستوس يوسم طبب زبله كبخا كوهابوم نصلي علونا حيل زبله كبخا كوهابوم نصلي علونا برختك ابلع اليوم እግዚአብሔር كزنب نصلي علونا زناب وهبتك يزنب نبر علونا بيسوس كريستوس يوسم برختك ابلع اليوم يخون اتا يمانيتي كا እግዚአብሔር ابلع اليوم تمصا حياونت كان ጸጋህን ابلع اليوم يخون ጎይታ بيسوس كريستوس يوسم መንገዶም ክትምድምድ نصلي علونا ببرخت ቤት ካን نبارخهم علونا بلوهات كان بحياونت كان نبارخهم علونا بيسوس كريستوس يوسم بروخات يونان بلالونا كبيت እግዚአብሔር نبارخهم علونا بروح እግዚአብሔር مجمار مكوانا اشتين تهونه موداتهم دغنا كتتصبق نصلي علونا بيسوس كريستوس يوسم حدنتهم زبله كله كتأمر نصلي علونا بناتهم حدنت እግዚአብሔር كل ቤተሰብ كحጎስ نصلي علونا معلت مرعون دم حጎስ يሆን بلالونا معلت مرعون دم برخت يሆን بلالونا بيسوس كريستوس يوسم እግዚአብሔር ጸጋ ብልዕልዮም ይሆን بلالونا بيسوس كريستوس يوسم كاب كفو زبله كتحلوهم نصلي علونا بصدقن بقدسنان እግዚአብሔር አምላኬ ነታዝመደብ ካሎም ሰዓት بخبري نعخا النافره قد كادما النادليو مخرخا دما الناتصوعو اب قدميخا كنلالسو اب قالكا كنبرو بيسوس كريستوس يوسم ابنت كهونو كتبارخوم نصلي علونا ابنت كهونو كتبارخوم نصلي علونا كيفرو كتحلوهم نصلي علونا كيسمبدو كتحلوهم نصلي علونا مغوسكا ابل عليهم يخون بلالونا سناي برختكا ابل عليهم يخون بلالونا بزدلي وزبله كل نسخه كتركبلهم بزدلي وزبله كل نسخه مسؤم كتكون واملاخنا بحياونت كان معقبه مالونا ناب زفان صقخا معقبه مالونا ناب رريت كان معقبه مالونا نو እግዚአብሔር እንሆ ዝቤት ድማ ወአምላኽ ንፋስ ድማ እግዚአብሔር ሰናይ ስለዝገበር ካሉ ነመስግነ ካሉና ጽቦ ግብሪ አቤቱ ስለዝገበር ካነ መስግነ ካሉና እግዚአብሔር አምላኬ እንሆ አቤትካ እናገልገለ ውሉዱ ድማ በመእዛዝ እግዚአብሔር ናበረኸት ከምጽነዝ ኃይል ስለዛብካዮ
نمسجنك كلنا نبارك كلنا እግዚአብሔር ስለዚህ በረከት نمسجنك كلنا ስለዚህ ሰናይ ግብሪ نمسجنك كلنا እግዚአብሔር አቦ ንጽላይ ደገ ስለዚህ ያብካይ نمسجنك كلنا እነሆ በቤቱ ከሕጎስ بدك دما كعوت እግዚአብሔር ጸጋ ስለዚህ ያብካይ نمسجنك كلنا ንቅዱሳን ከሰናይ ስለዚህ ተኸሎም እግዚአብሔር ክብርን ህበካሎና ክብርን ህበካሎና ምሶም ኮይና ንሕጎስ አሎና ንቅዱስ ስምካ ንጽዋዕ አሎና እግዚአብሔር አምላኽና በነገር ኩሉ ክብርን ተዓብስምካ ይኹን ካብ ሕጂ ንዘለዓለም እግዚአብሔር አቦ ነቶም ተሪፎም ዘሎ መንእስያት ድማ እግዚአብሔር ብጽቡቕ በረኸትካ ባርኮም ንብል አሎና እዚ በረኸት እዚ እግዚአብሔር ናብ መንእስያትና ይውሓዝ ናብ መንእስያትና ይውሓዝ እግዚአብሔር ይውሓዝ እዚ መንፈስ ጎይታ ይውሓዝ እዚ በረኸት ጎይታ ይውሓዝ እዚ ቅብኣት ጎይታ ይውሓዝ እግዚአብሔር አምላኼ ክብሪ ኩሉ ነተቀዱስ ስምካ ይኹን بقويتانان بمدحنينان بقويتا بيسوس كريستوس يا وسام آمين